ባሻይ ዓንቶይ ጽሑፍካ እኮ ኣንቢበዮ። ማይከይሲ ሎክ ፈንወለይ፣ ሎክ ኦፍ ግበራ ትብለኒ። ኣነ ማይካ ሎክ ኦፍ ገብራ ኣይክእልን። ሒዝካያ ኣለኻ ማይክ። ንስኻ እንታይ ግበር መስለካ ሕጂ? ኣብቲ ናይ ድምፂ ርኢኻ ኣለኻ። ኣብ ጸገምካ ዘሎ እታ ናይ መጀመርታ ዘላ የማነይቲ ንዓ እስከ ቼክ ግበራ። ንዓ ዓጺኻያ ከይትህሉ ባሻይ። ምኽንያቱ ድምፅኻ ኣነ ሰምዖ እንተለኹም ምልክት ብሃቡኒ በጃኹም፣ ከምቲ ናይ ዓንተወይ ኮይነ ከይኸውን። ሰምዖ እንድሕር ኣለኹም ምልክት ሃቡኒ ንባሻይ። ንዓይ ደሓን ምልክት ኣይትሃቡኒ፣ ንባሻይ ትሰምዖ እንተለኹም። ኦኬ፣ ሰምዖኻ ኣለዎም። ሕጂ ባሻይ እንታይ ግበር መስለካ? ኣብዚ ገዛ እንድሕር ትፈልጦም ገለ ኣለዉ ኮይኖም ጀማዓ ፕራይቨት እስከ ምስኦም ተራኸብ። እታ ማይክ ናትካ መጠን ክትፍትና እውን ፕራይቨት ተራኸብ ክትፍትና። ኣዝማሪኖ ጀማዓኻ ይመስለኒ፣ ገጢሙካ ኣሎ ማለት እዩ። ኣዝማሪኖ ኣብ ፕራይቨት ወሲድካ ኣዝማሪኖ እታ ማይክ ሒዝካያ ኣለኻ በሎ፣ ሒዝዋ ኣሎ ግን ድምፂ የውፅእ የለ። ኣዝማሪኖ እሞ እንታይ ደኣ ጀማዓኻ እንዲ መሲልኒ። ባሻይ ናብ ጸጋም ዘሎ ርኢኻያ ኣለኻ ኣብ ታሕቲ ኣብ ጸጋም እታ ማይክ ደልዓልካላ ብየማንካ ኣላ ስታይ ትገበርካያ ሎክ ማይክ ጌርካያ ኣለኻ። ኣይ ቲንክ ጽቡቕ ሒዝካያ ኣለኻ። እቲ ሕጂ ንጸጋምካ ዘሎ ቀዳመይቲ ንዓ ክፈታ፣ ንዓ ድምፂ ኣብኣ ዓጺኻያ ኣለኻ። ወይ ኣነ እስከ ክወርድ፣ ኣነ ክወርደልካ እስከ ሜቢ ኣነ ክስታይ ገይረካ ከይኽእል። ኣብያቶላ ባሻይ ሸውዓተ ኣብያቶላ ሓውና ኣብያቶላ እስከ ማይክ መሓዝ ፈሊጥካያ ኣለኻ። ማይክ ትሕዛ ኣለኻ፣ ጽቡቕ ሒዝካያ ኣለኻ ማይክ። ሕጂ እታ ሽግር ዘላ ኣብ ድምፂ እያ፣ ኣብ ድምፂ እያ ሕጂ ሽግር ትኸውን ዘላ። ድምፂ ቼክ ግበሮ እስከ እንታይ ዓጺኻ ኣለኻ ኣብቲ ናይ ድምፂ። ብጸጋምካ እዩ ዘሎ። እቲ ሰብ ክዛረብ ከሎ ንዓይ ትሰምዓ ኣላ በሊ፣ ንዓይ ትሰምዓኒ ኣለኻ። ሕጂ እታ ንዓይ ትሰምዓኒ ትሰምዓላ ዓው ተብላ ኣብ ጥቓኣ የማነይቲ ዘላ ንሳ ናትካ እያ። ንሳ ክፈታ። ከምዚ ናይ ማይክሮፎን ምልክት እውን ኣላ። ንሳ ክፈታ። ኣነ ስምዕ ኣለኹ ማለት እዩ። ኦኬ፣ ቀጽል እስከ። ኣስማሪኖ ከይዱ ድዩ ምስ ባሻይ? ምስ ባሻይ ከይድኩም ኣዝማሪኖ? ኦኬ፣ ኣዝማሪኖ ምስ ባሻይ ከይዶም ኣለዉ ማለት እዩ። ሓድነት ሓይሊ እዩ። ኣለኻ ዶ ሓድነት ሓይሊ? ሓድነት። መጺኻ ኣለኻ ኣዝማሪኖ። ኦኬ። ኣዝማሪኖ መጺኻ ኣለኻ። ቅድመኒ ሓድነት ሓይሊ። ንኸይድ፣ ሃቦ፣ ሃቦ፣ ሃቦ ንኸይድ። ደሓን፣ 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 ኣዝማሪኖ፣ ኣዝማሪኖ፣ go on, please. ኦኬ፣ ኦኬ፣ ኦኬ። Thank you. Sorry, ሓድነት። I think ሓድነት ሓይሊ እዩ መስለኒ። እዚ 10 ዓመት ሙሉእ ክልተ ሰሙን ዲና ሓቲትናሉ። ኣይርዳእኒ፣ ያኒ፣ ካበዮም በዓል ወልደኣብ ወልደማርያም እንታይ ድዮም ዝብሉ ነይሮም? 10 ዓመት ኣይኣኸለትን ነይራ ሓድነት ሓይሊ እንተኮይንካ እታ ተንከፍካ። 58 እዩ ፈሪሱ። ኣንድነት ኣብ 58 ፈሪሱ፣ ብዕሊ ከዓ ኣብ 62 ፈሪሱ እዩ። 10 years ኣብ ጽሑፍ ስለ ደየለ ድዩ እዞም ኢንተሌክቹዋል ናትና ከምኡ ድብል የለን ዝብሉ ዘለዉ? ሓደ I don't understand። እቲ ሰውራ ኤርትራ ካብ ዓዋተ ስጋብ እዚ ኢሳያስ ዝበሃል ሰውራ ዝተጀመረ ፌደሬሽን ኣብ ደይ ሰዓቱ ስለ ዝፈረሰ እዩ ይብሉና ነይሮም መስለኒ። 10 ዓመት በሃል ነገር ሲ ኣብ ጽሕፍቲ ስለ ደየላ ድዮም ከምኡ ድብል የለን? ኣብ እንታይ ደኣ ነይሩ እሞ ፎርኤቨር ፎር ጉድ ድዩ ነይሩ ማለት ድዩ እቲ ኣናሊሲስ ናይዞም ኢንተሌክቹዋል ናህና? በቃ ፌደሬሽን ተሓዊሳ ተሓዊሳ ማለት ድዩ ምስ ኢትዮጵያ? ሰውራ ኤርትራ ተደይጅመር ነይሩስ ፌደሬሽን ጌርናስ ፎርኤቨር ምጸናሕና ማለት እዩ። ከምኡ ድዩ ደስምዕ ዘሎ? ኮንፌደሬሽን ይኹን ፌደሬሽን ሊሚቴሽን ኣለዎ። ካበዮም ደምፅኦ ዘለዉ እዞም ምሁራትና ገርመኒ ኣሎ ኣነ። ዶ ንሕና ኢና ተዳናጊርና ዘለና? ኩሉ ሊሚቴሽን ኣለዎ። ኣብ ጽሑፍ ስለ ደየለ ድዩ? እዋ ቦርኩታ ዶክተር ኣዝማሪኖ የለን ይብሉና ኣለዉ። እቲ 10 ዓመት ካበይ ዳምፅዎ ነይሮም? በዓል ወልደኣብ ወልደማርያም፣ በዓል ኢብራሂም ስልጣን ካበይ የምፅዎ ነይሮም ነዚ ኣምር እዚ? ግዜኡ ዘይሓለወ ፌደሬሽን ምፍራስ ስለ ደጋጠመ ሰውራ ኤርትራ ተጀሚሩ 61። End of the story. ኮመን ሰንስ ካሎ 62 ከዓ ፈሪሱ ብዕሊ። ካበይ ኣምፅዎ ሃይለ ስላሴ 62 ብዕሊ ፍሪስዎ? ካብ ጅቡኡ። ንምንታይ 63፣ 64፣ 65፣ 70፣ 74 ስጋብ ተዓለተ ሞቱ ደይ ይፀንሐ? ደይብካ ዶ ኣንታ ባሻይ? ደይብካ ንነብሩ ሓግዘኒ በሎ። ኣነ ኣብ ርሑቕ ኣብ ሕማቕ እየ ዘለኹ። እወ እታ ፎርኤቨር ትብል ኣምፁልና። ከምኡ ኮይና ደየላ ኮይና የለን፣ ከምኡ ዝብል የለን። በታ ብ52 እንግሊዝ ንኢትዮጵያ ከረክባ ከሎ እንድሕር ደኣ ቆፂርናየን 10 years እየን። ማገደም ስለምንታይ ኮለል ተብልዎ ኣለኹም ነዚ ህዝቢ? ቁሩብ ቀለም ስለ ዝቆፀርኩም ስለ በዓል ቡርኩታ ተደናግርዎም ኣለኹም። እንታይ ኢና ንወግኖም? ሓሳባቶም እዩ፣ ርእይቶኦም እዩ። በዓል ዶክተር በረኸት ከዓ ክትብሉ ተሰሚዕኩም መብዛሕትኩም ግርም እዩ። ሕጂ እያ እታ ግዜ፣ ሕጂ እያ ጥዕምቲ ክብል ኣይሰማዕኩምን እንዲኹም ዶክተር በረኸት ሃብተስላሴ ኣብታ ኣኼባ? ጎይታይ ዶክተር ኣብይ ኣሕመድ ሲ this is the right time ክብል በኣምሓርኛ ገይሩ ኣይሰማዕኩሞ እንዲኹም ዶክተር በረኸት? ምክንያቱ ዶክተር ኣብይ ንሰላም ከም ናይ ጃንሆይ ዝተበገሰ እዩ እሞ ሕጂ the right time እያ ክብል ኣይሰማዕኩሞ እንዲኹም ዶክተር በረኸት? ርእይቶኦም እዩ፣ ሓሳባቶም እዩ ከዓ ክንበሃል ውዒልና ሎማዓንቲ። ገሪሙኒ። ኣነ all my life against the odds እየ ኩሉ ግዜ እምበኣር ክሰምዖ። ወይ ብልክዕ ኣቐምጥዎ፣ ፎእ እዮም ክበሃሉ ዘለዎም እዚኦም። ኢሳያስ፣ ዶክተር በረኸት፣ ኩሎም እዚኦም። መሰሎም እዩ፣ ርእይቶኦም እዩ። ገለ ኣብቲ ናይ ቴሪቶሪ ናይ ልኡላውነት እንድሕር መፂኡ መሰሉ እዩ ዝበሃል ሰብ የለን። ክጓሓፍ ጥራሕ እዩ ዘለዎ፣ ናብ ጓሓፍ። ቁሩብ ቀለም ስለ ተቆፅረሲ፣ ንፈልጥ ኢና ስለ ተባህለስ ደሓን እዩ፣ ርእይቶኦም እንድዩ። ካበይ ድመፅእ ዘሎ እዚ ዛዕባ እዚ? ከምዚ ዝበሃል ርእይቶ ኣሎ ድዩ? ከምዚ ዝገበረት ሃገር ከ ኣላ ድያ? I don't know። ክንፀንሕ ኢና፣ ተፀኒሕናስ ብዙሕ ክንሰምዕ ኢና። ግደፋ እታ ወዲ ይኮነን እምባገደን። ተተመሊእና ክንከይድ ከም ሴብ? No way. At least not for me. Maybe it's good for you, እምባገደን, not to me. 10 ዓመት ፈቲኹም ጸሊእኹም 10 ዓመት ስለ ዝነበረት ኣብ 1962 ሃይለ ስላሴ ብወግዒ ፍሪስዎ። Before that ከዓ ብ1958 ከዓ ትግርኛ ዝበሃል የለ፣ ዓረብኛ ዝበሃል የለ፣ ሳሆ ዝበሃል የለ። ጥራሕ እዚ እንታይ እዩ ዝስምዕ? ግደፍ ኣይኮነን ብኩታ። እዞም መምሃራንና ደኣ እንታይ ይብሉና ኣለዉ ንዓና? ወሓጥዎ ከም ዘለዎ ጥራሕ ወሓጥዎ እቲ ዝተገብረ። ሳሆ ትሰማምዑ ኢኹም? እዋ። At least ኣነ ኣይውሕጦን እየ እዚ ኢንተሌክቹዋልስ መመፂኦም ዝዛረቡና ኣብዚ። ባሻይ ገዲፈልካ በል። ወስኸሎም እንድሕር ደኣ ኣለካ ኮይኑ። ኖ፣ ኢድ ክትመፅእ ኣለዋ። መፂኻ ኣለኻ ባሻይ። ሃሎ። ሰምዓኒ ኣለኻ፣ መፂኻ ኣለኻ። ትሰምዑኒ ኣለኹም? እወ፣ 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 ንኺድ መምህር ባሻይ። እንዲያም። ኦኬ፣ ትሰምዑኒ ኣለኹም? ኣክቹዋሊ፣ እንታይ እቲ ዲስራፕትድ እንደ ኮይነ፣ ኣብያ ከም ገለ ኮይና፣ ኣንዩዥዋሊ ከምኡ ኮይኑኒ ከማን ኣይፈልጥን እዩ። ግን ኣነ እንታይ እየ ክብል ደልየ፣ ጽቡቕ ሒዝኩሞ ጸኒሕኩም እቲ ካብቲ መግለጺ ናይ ጋሻና፣ ከምኡውን ርእይቶ ትህቡ ዝጸናሕኩም ተኸታቲልኩም ብጣዕሚ ጽቡቕ እዩ ክኸይድ ጸኒሑ። ኣብ መንጎ ግን እንታይ ከም ዝኾነ ናብ ካልእ ኣላጊስኩም ብዛዕባ ናይ 10 ዓመት ነይሩ ዶ ይነበረን ዶ ገለመላት ዶ ካብቲ ዝነበረ ክንወፅእ የብልናን። ኣነ ከም ዝመስለኒ ደጋጊምካ እውን ኣድሚን ከምኡ ኢልካ ተዛሪብካ ነርካ ኢኻ፣ ግን እቲ ሰብ ክኽተል ኣይከኣለን እንታይ ከም ዝኾነ። ስለዚ ኩሉ ግዜ ጋሻ ክመፅእ ከሎ ኣገዳሲ ርእስቲ ሒዙ መፃና ስለ ዘሎ ንሰምዖ፣ ኣብታ ርእስቲ ድማ ኣብታ ተባህለት ድማ ርእይቶና ንህብ ማለት እዩ። ኣብኣ ንሓትት፣ ኣብኣ ከዓ ርእይቶና ንህብ። ንሱ እውን ኢሉ እዩ መፅናዕቲ ገይረ ነቲ ተሪፉ ዘሎ ከዓ ክመፅእ እየ ኢሉ እዩ። ክዛረብ ኣይደለየን። ክዛረብ ስለ ዘይክእል ኣይኮነን፣ እፈልጥ እዩ ብዛዕባኡ፣ ግን ብመዓልቱ ክዛረቦ ስለ ዝደለየ ኣዳቂቑ ክመፅእ ስለ ዝደለየ ከምኡ ኮይኑ። ዶክተር ገብረ እውን ከምኡ ኢልካ ንዑ ተኸቲልካ ነርካ፣ ቁሩብ ግን እንደገና መሊስካ ኣላጊስካ ማለት እዩ። ስለዚ ኣድሚን ሓደን ክልተን ብዘይብሉ መንገዲ ንኩላትና ክትከታተለና ኣለካ ማለት እዩ። እንድሕር ወፂእና ጠጠው ተብለና፣ ኣብታ ዘላ ርእስቲ ነዳቕቕ ማለት እዩ። እምበኣር ክምለስ እንድሕር ኮይና ኣነ ናብታ ርእስትና መጀመርያ ከምቲ ኩልኩም ዝበልኩሞ ብሓቂ ደስ ዝብል መግለፂ እዩ ነይሩ። ኣፍልጦ ዘለዎ መግለፂ እዩ። ስነ ስርዓት ዘለዎ ኣገባብ ዘለዎ መንገዲ እዩ ነይሩ። ንኩሉ ሰብ እውን ደስ ዝብል እዩ። ብዘይካቶም ምናልባት ኣንፃሩ ንዝኸዱ ኣካላት እንተደይ ኮይኑ፣ ብዝተረፈ ስሙዝ ዝኾነ መንገዲ እዩ ነይሩ ማለት እዩ። ኣብቲ ርእይቶ ምሃብ ኣነ ክህብ ከለኹ ሕጂ ቀሪበ ዝፀናሕኩ ነይሩ። ኣጋጣሚ ኮይኑ ብጋይት ዝበለቶ ብጣዕሚ ኣገዳሲ እዚ ነገር እዚ ሲ እንታይ ይመስለኩም ኢላ ነይራ ትንክፍ ኣቢላቶ ሓሊፋ። ክልተ ነገር እየን መፂአን ኣነ፣ ሓንቲ ምስጋና እያ፣ ሓንቲ ከዓ ናይ ደቂ ኣንስትዮ ኢላ። እታ ሓንቲ ትዛረባ ነበረት ነጥቢ ግን እንታይ እያ? ባሻይ ፅቡቅ ኣለኻ። ክልተ ኮምፒውተር ወይ ካለኻ ጥቓን ጥቓን ባሻይ ሓንቲ እየን ቀስ ከተብላ። ኦኬ፣ ኦኬ፣ ኦኬ። ሓንቲ እየን ድምፂ ኣጥፋያ ወይ እቲ ናትካ ስቴሪዮ ክስታይ ግበራ፣ ስቴሪዮ ናትካ ተወልዓላ፣ ስቴሪዮ ቀንስ ኣብለላ። ኣብ ክስታይ ኣትወካ ኣሎ እቲ ናይ እወ፣ ፅቡቅ ኣለኻ። እቲ ቆልዓ እዩ። ኣራይ ኣጥፊእዋ ኣሎ፣ እቲ ቆልዓ እዩ ወሊዕቡ። ስለዚ እንታይ ኢላ ነይራ? ኣብ ማእከል ሃገርና ካልኦት ኣካላት ንናፃነትና ዘይኣምኑ ይዕንድሩሉ ኣለዉ ዓዲ። ንሳቶም እዮም ተዋሂብዎም ኣብ ነፃነትና ዘይኣምኑ ኣካላት ይኸዱ ኣለዉ። እዚ ሲ ምስኡ ዝተኣሳሰረ ጉዳይ ከይህልዎ ኢልኩም ዶ ኣይትሓስቡን ዝብል ዝዓይነቱ ዘረባ ትንክፍ ኣቢላ ከይዳ ነይራ። ብሓቂ ኣነ እውን ንዕኡ ዝመስል እየ ሒዘ ነይረ። ገሪሙኒ ከማን ከመይ እታ መጀመርያ ዝሓዝክዋ ነጥቢ ንሳ እያ። ስለዚ ንሕና ንዝኾነ ይኹን ብፆት ኩነት ናቱ ቅድመ ኩነት ኣለዎ። እዚ ዝበሃል ዘሎ ሕጂ፣ እዚ ኩሉ ሕጂ የማን ፀጋም ዝበሃል ዘሎ ሽሕን ሚእትን ዝዓይነቱ ዘረባታት ድማ ኩሎም እዞም ትርእይዎም ዘለኹም ምሁራት ኣካላት እውን ከይተረፈ ከመይ ገይሮም እዮም ኣብዚ እዋን እዚ ዝዛረቡ ዘለዉ? እንታይ እቲ ቅድመ ኩነት ናይዚ ኢልና ክንሓስብ ኣለና። ምናልባት ብሓደ መንገዱ ብሓደ ሸነኹ እንታይ እዩ ህርፋን ፀባ ዘለዎ ሲ ጓጉድማ ይወድአ ይብሉ። ዓቕሎም ፀቢብዎም ተሃዊኾም እዮም። ምኽንያቱ ደንጉይዎም ህግደፍ። ህግደፍ ንባዕሉ ንፁር ዝኾነ ኣረኣእያ ኣብ ሃገርና የብሉን። ዲክቴተር ኮይኑ ኣብ ኤርትራውነቱ ደው ዝበለ ኣይኮነን ከምተን ካልኦት ዲክቴተራት። ቅድሚ ሕጂ እውን ብዙሕ ግዜ ኣነ ከምኡ ኢለ እየ። ካልኦት ዲክቴተራት ኣብ ሃገሮም ጠጠው ኢሎም ስልጣን ክሕዙ እዮም ዝደልዩ እምበር ንህዝቦም ካብቲ ረብሓታት ናይቲ ዓዲ የካፍልዎ እዮም። ህዝቢ ኤርትራ ግን ዋላ ሓንቲ ነገር የብሉን። ኣብዚ ትርእይዎ ዘለኹም ዘለናዮ ኩነታት ዋላ ሓንቲ ነገር የብሉን። ኣርባዕተ፣ ክልተ፣ ሰለስተ፣ ኣርባዕተ ትካላት ኣለዋ። ንሳተን ከዓኒ ሓንቲ ቤት ማእሰርቲ እያ፣ ሓንቲ ንሳዋ ምኻድ ምዕላም ገለ መለታት እያ፣ ሓንቲ ስደት እያ፣ እታ ሓንቲ ድማ መደናገሪ ድማ ጓይላ እያ ማለት እዩ። ጥዒሙካን ኣይጠዓመካን እዚአን እየን እተን ዓበይቲ ትካላት ኣብ ኤርትራ ንሪአን ዘለና። ህዝቢ ኤርትራ ዋላ ሓንቲ ይረብሐን። ኩሉ መንእሰዩ እንድሕሪ ንግዳም ዝጠፍእ ኮይኑ ከም ትርእይዎ ዘለኹም፣ እዚ ንባዕሉ ሓደ ቅድመ ኩነት እዩ። መን እዩ በጋ ቅድመ ኩነት ኮይኑ ዘሎ ነዞም ኣካላት እዚኦም እዚ ንክብሉ ዝደፋፍኦም ዘሎ? ሓደ ህግደፍ እዩ ባዕሉ ህልም ብዝበለ መንገዲ። ካልእ ድማ እቲ ስንፍና ናትና ናይ ደንበ ተቃውሞ ስንፍና እዩ። ምኽንያቱ ንሱ ንዓና ኣብ ውሽጢ ይኹን ኣብ ግዳም ከም ድላዩ ገይሩ የሽኮንድረና ኣሎ። ንሕና ከዓ ክንደናገር ንነብር ኣለና። ክሳብ ሕጂ እቲ ተመክሮ ናትና ኣብ መንጎ ውድባት ምፅርራፍን ነናሓድሕድካ ሆ ምብሃሃልን እንተደይ ኮይኑ ናብ ስምረት ዝፀመተ ጉዳይ ኣይከድናን። ዘይፀሓፍናዮ ኣርቲክልስ የለን። እዚ ክበሃል ዘይከኣል ፅሑፋትን ዘረባታትን እዩ ክሳብ ሕጂ ክኸይድ ፀኒሑ። ክሳብ ሕጂ ግን እቲ ሓደ ነቲ ሓደ ክቁሽምዶ እምበር እቲ ሓደ በታ ንዕኡ ተሰማምዖ መንገዲ ክሳይ ክገብር ክፍትን ናብ ሓድነት ገፁ ኣይረኣናን ማለት እዩ። ብዓንተቡ እውን ክንበሃሃል ጥራሕ ኢና ንኸይድ ዘለና ክሳብ ሕጂ። ስለዚ ካብዚ ነገር እዚ ክንወፅእ ኢና። እምበኣር እቲ ቅድመ ኩነት ናይዚ ሕጂ ዘለናዮ ኩነታት ትርእይዎ ዘለኹም ባዕሉ ህግደፍ እዩ። ብዙሕ ግዜ እውን ንዝክሮ ኢና። ምኽንያቱ ኮንፈደሬሽን ኢና ንኸይድ ዘለና። ተደሊኹም ኮንፈደሬሽን ዲኹም ትብልዎ ዋላ ድላይኩም ሽብዎ ገለ መለታት ናብ ዶብ ዘይብሉ ክስታይ ብርኪ ክሰጋገር እዩ። እዚ ኩሎም ምልክታት ናይ ቅድም ቃሕ ድበለኒ ክገብር እየ ዝዓይነቶም ዝኸዱ ዝነበሩ እዮም። እዚ ከዓ ብግዜ ደርልኤ ኣብ ኣሰና ኢንተርቪው ዝገበርኩሉ እውን ኣስፊሐ ገሊፀ እየ። ካብ 78፣ 1978 ዝጀመረ ምንብርካኻት ናይ መራሕቲ ውድባትና እዩ። ቀጥ ኣቢልኩም እዚ ክትሕዙ ኣለኩም መንእሰያት። ካበይ መፂኡ ኢልኩም ከም ዝመፀ ቅድመ ኩነት ናይ ዘለናዮ ኩነታት ቀጥ ኣቢልኩም ኣብ ታሪክ ክትምለሱሉ። ታሪክ ዘገድሰካ ኣብኡ ክትቆማጣዕ ክትነብር ደይኮነሲ ምእንቲ ንቅድሚት ካልእ ታሪክ ክሰርሕ ክሕግዘካ ምእንቲ እዩ። እዚ እዩ እቲ ጉዳይ ዘሎ ማለት እዩ። ከይዶም እዮም ኣብ በዓል ኮሄን ላዕልን ታሕትን ዝበልዎ፣ ኣብ በዓል EPRP ናይ ሻዕብያ ማለት እዮም፣ በዓል ህግደፍ ናይ ሕጂ፣ ኩሎም ዕዮ ማሕበራት ናይ ጀብሃ ኣብ በዓል ሶቪየት ላዕልን ታሕትን ዝበልዎ፣ እዚ ኩሉ ኣብ ዋጋ ዕዳጋ ምእታው ዝነበረ ብኢደ ወነኖም ዝገብርዎ ዝነበሩ እዩ። እንታይ ዳ እዩ ዘባእሶም ነይሩ? ኣነ ስልጣን ክሕዝ፣ ኣነ ስልጣን ክሕዝ እዩ። ሕጂ እውን በዓል ኢሳያስ ካልእ ሕልሚ የብሎምን። ዘባእሶም ዘሎ ነገር እንድሕር ልዩ እንታይ እዩ? ኣነ ድየ ብወንበሩ ክኸውን፣ ኣነ ድየ በዓል ስልጣን ክኸውን፣ ዋላ ካልእ እዩ እንተደይ ኮይኑ ነቲ ነገር ጸሊኦም ኣይኮኑን ማለት እዩ። ስለዚ እዚ መንእሰይ እዚ ነቲ ጉዳይ ፈሊጡ ኣስተውዒሉ መን ከም ምዃኑ፣ መጀመርያ ችግር ናይ ጸገምና ክንቃለስ እንድሕር ኮይንና ነቲ ግርጭት ኣጸቢቕና ክንፈልጦ ኣለና። እቲ ግርጭት ምስ ፈለጥናያ ድማኒ ኣየናይ ግርጭት እዩ ክፍታሕ ዘለዎ መጀመርያ፣ ደድሕሪኡ ኸ ኣየናይ ድመጽእ ክንክተል ኣለና ማለት እዩ። እሞ እዚ ክበሃል ዝወዓለ ልክዕ እዩ። ኣብ ደይ እዋኑ ሓደ ነገር ክለዓል ከሎ እቲ ነገር ተረሚሰን እየን። ሕጂ እሞ እንታይ ክብል እንታይ ከይብላ ሕጂ ንሕና ድበልናየን እየን ድገብራ። ስለዚ እቲ ቀደም ዝተሓልመ ክንገብሮ ኢና በሃልቲ እዮም። ብዓንተብኡ እዞም ንሪኦም ዘለና ኣካላት ዝዛረቡ ዘለዉ ሕጂ ኣብ ታሪክ ተመሊስና እንድሕር ቁሊሕ ኢልና ተመሊስና ንሳቶም እኮ እዮም ዝገዝኡና ነይሮም። መን ድዩ ዝገዝኣና ነይሩ? ናይ ሃይለ ስላሴ ሚኒስትራት ዶ ይኮኑ ንሳቶም? መን ድዩ ንዓና ዝገዝኣና? ካብ መን ነፃ ክንወፅእ ዲና ንቃለስ ነርና? ካብኣቶም ዶ ኣይኮንና? ስለዚ ንሳቶም ሃይለ ስላሴ ምስ ወደቖም ሃዲሞምሉ እዮም ንሰውራና እምበር መዓስ ክቃለስሉ ኮይኖም መፂኦም? ሃዲሞምሉ እኮ እዮም፣ ተዓቂቦምሉ እኮ እዮም። ንሕና ግን ዋ ሕያውነት ድዩ ግርህና ድዩ እንታይ እዩ ብዘየገድስ ምሳና ፀኒሖም ሸንኮለል ክብሉ ማለት እዩ። ሕጂ ድማ ምጥዓም ምስ ኣበየና ድማኒ ነቲ ናይ ቀደም ሕልሞም ድማኒ ሪሳይክሊንግ፣ እቲ ሂስቶሪካል ሪሳይክሊንግ እዩ ዝኸይድ ዘሎ ማለት እዩ። ስለዚ ከምኡ እንተበሉ ክገርመና የብሉን። ናይ ቅድም ሓሳባቶምን ዝነበርዎ ታሪክን ስለ ዝኾነ ዝዛረብሉ ዘለዉ ላዕልን ታሕትን ዝብሉ ዘለዉ ንዓና ክገርመና የብሉን። ካብ ጉዳይና ግን ክንወፅእ የብልና። ብዕራይ የማን ፀጋም እንተበለ ዕርፊ ፅንዒ። ንሕና ጭብጢ የገላብጥ ማሲ የገላብጥ እንታይ ዝበሃል ትኽ ኢልና ጭብጥና ክንርኢ ኣለና። ጭብጢ ዘይብሉ ዘረባ ጥፉእ፣ ማሕለኻ ዘይብሉ ፀባ ከዓ ድፉእ ኢሎም ኣቦታትና። ስለዚ ጭብጥና ሒዝና ንሕና ግርጭትና ሓንቲ እያ። እታ ግርጭት ድማኒ እዚ ስርዓት እዚ ክምንቆስ ኣለዎ። የማን ፀጋም ዘይብሉ፣ ጥልዕ ጉብስ ዘይብሉ፣ ነቲ ከተሐጉስ ዶ፣ ነቲ ከተሐጉስ ዶ፣ ማእከላይ ዘረባ ገለመለ የለን። ቀጥ ዝበለ ዘረባ ክትዛረብ ኣለካ። ኣብኡ እንድሕር ሜትካ ተሰዊእካ ማለት እዩ። ኣብኡ እንድሕር ሜትካ ተሰዊእካ ማለት እዩ። የማን ፀጋም ክትብል ግን ነቲ ሓደ ከተሐጉስ፣ ነቲ ሓደ ከተሐጉስ፣ ማእከላይ ዘረባ ኣነ ንህዝባዊ ግንባር ኣይኮንኩን ወፂኤ፣ ኣነ ንህዝቢ ኤርትራ እየ ወፂኤ። ዋ፣ there is no revolution without organization። ብዘይ ሰውራ፣ ብዘይ ውደባ ዶ ሰውራ ኣሎ እዩ? ብዘይ ኦርጋናይዜሽን ዘሎ እዩ? ዝኾነ ይኹን ኦርጋናይዜሽን ነቲ ዕላምኡ ይወፅእ፣ ንዓዱ ይወፅእ። ውድባት ሰውራ ኤርትራ ድማኒ ንሰውራ ኤርትራ፣ ንህዝቢ ኤርትራ እየን ወፂአን። ኣድሓርሓርቲ ነይረን፣ ገስገስቲ ነይረን፣ ገስገስቲ መራሕቲ ነይሮመን፣ ኣድሓርሓርቲ መራሕቲ ነይሮመን ኢልካ ክትመዝን ትኽእል ኢኻ። ስቕ ኢሉ ኣይብላዕ ኣይስተ ዘረባ፣ መንጎኛ ዘረባ ጌርካ ግን ንጭብጢ ከተበላሹ ኣይግባኣካን። ኣይኮነን ዶ ቆልዓ ኾንካ፣ ወዲ 12 13 ኾንካሲ ብዛዕባ ሬቮሉሽን ተረዲኡካስ ብዛዕባ ንህዝቢ ኤርትራ እየ ወፂኤ፣ ንዓኻትኩም ኣይኮኑን ወፂኤ ኢልካ ሽዑ ክትዛረብ ትኽእል ነርካ በዚ ዕድመ እዚ? ስለዚ ንኩሉ ከድሽኻ ትዛረብ ዘለኻ ሕጂ ማለት እዩ። ን10 ገዛ ከተሐጉስ ኢልካ ኣይትብል ኢኻ። እታ መንገዲ ቅንዕና ሓንቲ እያ። ስለዚ ጭብጥና ቀጥ ይብል። ኣብዚ ገዛ እዚ ኣነ ይብለኩም ኣለኹ፣ ብየማኑ ብህግደፋዊ ሸነኻቱ ይኹን በቶም ካልኦት ሪሳይክል ዝገብሩ ሸነኻት ይኹን ክፃወትሉ ክጅምሩ ከለዉ ኣድሚናቶም ክገብሩ ኣለዎም። ኣድሚናት ስርሖም ክሰርሑ። ዲሞክራሲያዊ መሰል ማለት ቃሕ ዝበለካ ድላይካ ዓንድር ማለት ኣይኮነን። ዲሞክራሲያዊ መሰል ማለት ንፕሮግረስ ብዝወስድ መንገዲ፣ ንምዕባለ ብዝወስድ መንገዲ ኢኻ ንወዲ ሰብ መንገዲ ትኸፍተሉ እምበር፣ ንዓኻ ብደይጥዕም መንገዲ፣ ቁልቁል ኣፍካ ብትዘፍእ መንገዲ መሰልካ እዩ እሞ ተዛረብ ኣይትብሎን ኢኻ ንዝቐብረካ ሰብ። እዚ መሰል ኣይኮነን። ንምንታይ ድዩ ተቃውሞ ድፍጠር? ተቃውሞ ድፍጠር እኮ ደይጥዕም ነገራት ክግበር ከሎ፣ ንዓኻ ደይዋፅኣካ ክግበር ከሎ እኮ ማለት እዩ። ስለዚ ኢሹ ኦፍ ፕራዮሪቲ ሒዝና ንሕና ኩሉ ግዜ ክንከይድ ኣለና። ሕጂ ናብ ድኾነ ይኹን ቦታ የማን ፀጋም ዘብለና ርኢ ኣቢልና ኣይፋልካን፣ ንሕና እዚ እዩ ዘረባና። ይዛረቡ፣ ክዛረቡ ይኽእሉ እዮም። ዝኾነ ክትብል ትኽእል ኢኻ፣ ዝኾነ ክትብል ትኽእል ኢኻ፣ ዝኾነ ክትገብር፣ ዝኾነ ክትብል ትኽእል ኢኻ። ዋላ ነብስኻ እውን ትቐትል ኢኻ ምሽ? ክሳብ ሱሳይድ ምሽ ትገብር ኢኻ? መን ክልክለካ? ጌጋ ድዩ ኣይጌጋን ግን መምዘኒ ኣለዎ። ሕግታት ዝፍጠሩ ሕጂ እንታይ እዮም? ተጸሊልካ ዲኻ ነብስኻ ቀቲልካ? ኣንጸልጢልካ ዲኻ ነብስኻ ቀቲልካ? እንታይ ኮንካ ኢኻ? ወይ ከዓ እንታይ ኮንካ ኢኻ ካልእ ሰብ ትቐትል ዘለኻ? ሕግታት ዝግበሩ ድማ ነዝን ወዲ ከምዝን መቐየዲ ምእንቲ ክኾኑ እዮም። ስለዚ ንሕና ብጾት ናብ ሓንቲ ሕጋዊት ሃገር ከነሰጋግራ ንሃገርና ኢና ንቃለስ ዘለና እምበር፣ ሕጋዊት ሃገር ምስ ገበርናያስ ጌጋ ኣይክግበርን እዩ፣ ጌጋ ኣይክንገብር ኢና ማለት ኣይኮነን። እዚ ኩሉ ኮራፕሽን ኣብተን ዝማዕበላ ሃገራት እውን ትርእይዎ ኣለኹም። እዚ ኩሉ ኮራፕሽን ኣብተን ኣነ እየ ዝበላ ዝማዕበላ ሃገራት ይግበር ኣሎ። ካብ ዓድና ዝበኣሰ ስርቅታት እውን ይግበር ኣሎ። ሕጊ ስለ ዘሎ ይቕየዱ፣ ይእሰሩ፣ ይኽሰሱ፣ ይፍረዱ። እዚ ይግበር። ኣብቲ መስመር እቲ ቻነል ከነእቱ ንሃገርና ኢና ንቃለስ ዘለና ንሕና እምበር፣ ውሕስነት ናይ ጌጋ ናይ ዘይምግባር ክህልወና ማለት ኣይኮነን። ጌጋ ወዲ ሰብ ክሳብ ዘሎ ክህሉ እዩ፣ ዋላ ዝለዓልካ ይሃልኻ ማለት እዩ። ስለዚ እዚ ሽግር ናይ ሕጂ ዘለናዮ እንድሕር ብታሪኹ ርኢናዮ ከምቲ ዓንተወይ ዝበልኩኹም ነዊሕ ዝወሰደ ጉዳይ እዩ። ሕጂ ግን ንዓኣቶም ራይት ታይም ኮይኑ ተሰሚዕዎም ኣሎ። ግን ብሊቭ ሚ፣ እመኑ እብለኩም ኣለኹ። ንሕና ኣይኮነን ነዚ ሕጂ ዝዝረብ ዘሎ ሲ ነቲ ቀደም ሓያላን መንግስታት ዝፈተናና ብኩሉ መንገዲ ብሸነኽ ምብራቕ ድመጻ ኹና ብሸነኽ ምዕራብ ብኣሜሪካ ድመጸ ኹን ብሶቭየት ድመጸ ኹን ንኩሉ እኮ ስዒርናዮ ኢና፣ ንኩሉ እኮ ኣሸኒፍናዮ ኢና። ሕጂ ኸ ንሕና ምስማር ጥራሕ እቲ ሕቶና ዘድልየና ዘሎ እምበር ነቲ ሕቶ ክንገጥሞ ከም ንኽእል ንፈልጥ ኢና። ምኽንያቱ ክንድኡን ካብኡ ዓብን ገጢምና ስዒርና ኢና። ሃገርና ኤርትራ እያ። ኤርትራ ድማ ናፃ ዝኾነት ሃገር እያ። ኣብ ምንታይ ሽግር ኣላ ግን ከነንብቦ ይግባኣና ማለት እዩ። ሰውራና ሃገራዊ ዲሞክራሲያዊ ሰውራ እዩ። ሃገራውነቱ ደው ኣቢሉ ኮፍ ኣቢሉ እዩ። ዲሞክራሲያውነቱ ግን ላጌሩ ተሰሪቑ። ስለዚ ነዚ ዝተሰርቀና ነገር ንሕና ከነምልስ ዛእና ንቃለስ ዘለና እምበር ካልእ ኣይኮናን፣ ካልእ ኣይኮናን። ኣብዚ ሕጂ ድሕር ከይበልና ደው ኢልና ክንምክት ክንበቅዕ ኣለና። ኣጋይሽና ድመፁ ናብዚ ድማኒ ኣብ ከምዚ ዝኣመሰለ ትምህርቲ ኣትሪሮም ዝዛረቡ፣ ኣብ ከምዚ ዝኣመሰለ ትምህርቲ ታሪኻዊ ንባብ ዝህቡ። ስለምንታይ እዩ ሕጂ ኮንፌደሬሽን ዶ ገለ መደረ ዝበሃል ዘሎ? መን እየን እተን ኮንፌደሬሽን ዝገብራ? ከምዚ ጋሻና ክብሎ ዝወዓለ ሰንጋል ክልተ ነፃ ዝኾና ሃገራት፣ ነፃ ዝኾና ሃገራት ብድልየተን እየን። ንሕና ድልየትና ክንገብር ደይንኽእል ኤርትራውያን ኮፍ ኢልና ኣለና። ኢትዮጵያውያን ከዓ ባዕሎም ፈልጡ። ብዛዕባ ናይ ኢትዮጵያን ከዓ ሃገሮም እዩ። ኣነ ብዛዕባኦም ብዙሕ ክዛረብ ኣይደልን እየ። ሕማቕ ኣይምነየሎምን እየ። ፅብቕቲ ኢትዮጵያ ክትህሉ እየ ዝምነ። ስለምንታይ? ኣፍንጫ እንተተሃርመት ዓይኒ ትነብዕ፣ ጎረቤትና ጥዑይ ክኸውን ኢና ንደሊ። ኢትዮጵያ ትኹን፣ ሱዳን ትኹን፣ ጅቡቲ ትኹን፣ የመን ትኹን፣ ኩለን ተባላሽየን እንድሕር ኮይነንሲ ከመይ ገይሩ ጥዕመና ንሕና ኣብ ማእከል ኮፍ ኢልና? ስለዚ ንሕና ንደሊ ኩለን ሃገራት ጥዑያት ሃገራት ክኾና እሞ ምስ ጥዑያት ሃገራት ድማ ንሕና ጥዕና እንተ ደኣ ሃልየና ከዓኒ ሽዑ እቲ ዝድለ ጠለብ ብድሌት ናይቲ ህዝቢ ይግበር ማለት እዩ። ስለምንታይ እዩ ፈሺሉ ዘሎ? እቲ ኩሉ ክጠቕሶ ዝወዓለ ኮንፌደሬሽናት ወላ ገለ መለታት። ቀዳማይ ነገር ማቹር ዝኾነ ሃገር ክህሉ ኣለዎ። ሃገራት ክህልዋ ኣለወን። ማቹሪቲ ናይ ሃገርነት ክህሉ ኣለዎ። ስለምንታይ እዩ እዚ ኩሉ ናይ ኣፍሪቃ ሃገራት ዘለቕለቕ ድብል ዘሎ? ስለምንታይ ፋሕፋሕ ድብል ዘሎ? ቅድሜና እንድየን ነፃ ወፂአን፣ ድሕሪ ካልኣይ ውግእ ዓለም እዞም ኩለን ኣፍሪቃውያን ትርእይዎን ዘለኹም እንታይ ኮይነን እየን ሕጂ ካባና ዝኸፍእ፣ ላዕልን ታሕትን፣ መዓት ህይወትን ዝጠፍእ ዘሎ? በዓል ናይጄርያ ዘይኮናን ሃብታማት፣ በዓል መን ድየን? በዓል ኮንጎ ዘይኮኑ፣ እዚኦም ኩሎም ዘይኮኑ። እንታይ ኮይኖም እዮም እዚ ኩሉ ህዝቢ ድጉሓፍ ዝጠፍእ ዘሎ? ምኽንያቱ ማቹሪቲ ናይ ሃገርነት ስለ ዘይበፅሕዎ። እኽብካብ ናይ ናሽናሊቲስ ኢና ንሕና፣ እኽብካብ ናይ ዓሌታት ኢና። ስለዚ እዚ እኽብካብ እዚ ንዕኡ ኣብ ሓድነት ኣእቲኻ ናብ ዲሞክራሲያዊ ስርዓት ፊትካ ክትከይድ ቀለልቲ መራሕቲ ክህልውኻ የብሎምን። ብሱላት ሓያላት መራሕቲ ክህልውኻ ኣለዎም። ነዚ ኩሉ ግርጭት እዚ ከተዓርቑ ዝኽእሉ ማለት እዩ። ናሽናል ሪኮንሲሌሽን፣ እቲ ሃገራዊ ዕርቂ ዝበሃል ውድባት ምትዕራቕ ማለት ኣይኮነን። ውድባት ንሃገራዊ ዕርቂ ክገብራ እየን ዝፍጠራ። መራሕቲ ንሃገራዊ ዕርቂ ክገብሩ እዮም ዝፍጠሩ። ከመይ ገይሮም? እቲ ዘድሊ ኢንስቲቱሽንስ የቐምጡ ማለት እዩ። ትምህርቲ ዘሎ፣ ሕክምና ዘሎ፣ ኩሉ ዘሎ፣ ነቲ ካልቸር ክቕይርዎ፣ ነቲ ኢኮኖሚ ክቕይርዎ። እቲ ኢኮኖሚ ኩሉ እንድሕር ተቐይሩ፣ እቲ ሞድ ኦፍ ፕሮዳክሽን እንድሕር ተቐይሩ፣ ሶሾ ኢኮኖሚክ ፎርሜሽን እንድሕር ተቐይሩ፣ እዚ እንድሕር ተቐይሩ ከም ነፀብራቕ ናቱ ከዓ እቲ ኮንሽስነስ ናይቲ ህዝቢ ኣሎ ማለት እዩ። ናብ ሓድነት ይመፅእ ማለት እዩ። እዚ ሓድነት እዚ ከዓ እዩ ናብ ፅኑዕነት እናተለወጠ ድኸይድ። እንተደይ ኮይኑ እቲ ወገንነት ኣይተርፍን እዩ፣ እቲ ሃይማኖትነት ኣይክተርፍን እዩ፣ እቲ ከበሳ ዶ መታሕት ኣይክተርፍን እዩ፣ እቲ ኸብካ በባዕ ኣይክተርፍን እዩ። እዚ ክቕየር ፅኑዕ ሃገራዊ ሓድነት ክመፅእ እንድሕር ኮይኑ፣ እዚ ዝብለኩም ዘለኹ ብቑዓት ዘለዉ መራሕቲ ተፀሪዮም እቲ ቁጠባዊ ሰረትን ናቱ ካብኡ ደንፀባርቕ ባህሊ ምእንቲ ክመፅእ ክቕየር ኣለዎ። ስለምንታይ ኢና ሕጂ ንሕና ነዚ ስርዓት እዚ ንቃወሞ ዘለና? ቤት ትምህርቲ ከሊኡና፣ ዩኒቨርሲቲ ከሊኡና፣ ስራሕ ከሊኡና፣ ኩሉ ከሊኡና፣ ዋላ ሓንቲ ነገር ከሊኡና። እቲ ዝሃበና እተን ዝበልኩኹም ኣርባዕተ ነጥብታት እየን። እተን ስደት፣ እተን ወተሃደር ምዃን ንዘለኣለም ብሓይሊ። ወተሃደር እኮ ብድሌትካ ኢኻ ትኣትዎ። ወተሃደር እኮ መርመራ ጌርካ፣ ሓሊፍካ፣ ተማሂርካ እኮ ኢኻ ትኣትዎ። ስቕልካ ተገፊፍካ ኣይኮንካን ትኣትዎ። ስለዚ ነቲ ናትና ሃገር ምልእቲ እዚ ስርዓት እዚ ናቱ ኮሞዲቲ ናቱ ገይርዋ ኣሎ። ተደለየ ሸጣ፣ ተደለየ ልውጣ። ካብ ትሕቲ መሬት ዝርከብ ናቱ፣ ልዕሊ መሬት ዝርከብ ናቱ፣ ሰብ ናቱ፣ ጥረ ነገር ናቱ፣ ኩሉ ናቱ፣ ወደብ ናቱ፣ ገለ ናቱ። ብኡ ገይሩ ድላዩ እናሸጠና ዓፋሕፋሕ ከብለና ይነብር ኣሎ። ትርእይዎ ኣለኹም። ካብዚ ዝኸፍእ ማፅዓቲ እንታይ ክንረክብ ንኽእል ማለት እዩ? እምበኣር ናምበር ዋን ፕሪኮንዲሽን፣ ናምበር ዋን ፕሪኮንዲሽን ናይዚ ዘለናዮ ኩነታት እዚ ባዕሉ ህግደፍ እዩ። ህግደፍ ንሱ ንጉስ ናይ ኢትዮጵያ ጥራይ ዘይኮነ፣ ናይ ኤርትራ ጥራይ ዘይኮነ፣ ናይ ሙሉእ ኣፍሪቃ ክኸውን፣ ናይ ሙሉእ ዓለም ክኸውን እውን ስለ ዝደሊ፣ ስለ ዘይጸልእ፣ ንሱ ዝኾነሉ ምኽነታት ክሳዕ ዘይኮነ፣ ሕንፍሽፍሽ ዝበለ ኩነታት ክፈጥር ኣይግድሾን እዩ። እዞም ንዓና ዝቃወሙና ዘለዉ ሕጂ፣ እዞም ኩሎም ዝኾነ ዝዛረቡ ዘለዉ፣ እንድሕር ነቲ ናብ እንታይ ኢኻ ትብሎ፣ ናብ ምምስሳል እንድሕር ኣምፂናዮ፣ ምስቲ ህግደፍ ዝገብረና ዘሎ እንታይ ይርሕቕ? እዞም ሕጂ ኣብ ግዳም ኮይኖም ተቃወምቲና እናበሉ ዝኾነ ድላዮም ኣንጻር ዲሞክራሲያዊ መንገዲ፣ ኣንጻር ሓድነት ናትና፣ ሽፍታ ዶ፣ ገለ ዶ፣ ኮንፌደሬሽን ዶ፣ ፌደሬሽን ዶ፣ ገለ ዶ፣ እዚ ኩሉ ዝብሉ ዘሎ እዚ ካብ ህግደፍ ብምንታይ ይርሕቁ? ብምንታይ ይርሕቁ? ህግደፍ እንታይ ድዩ ዝገብረና ዘሎ? ይበታትነና እንዲ ዘሎ። ይበታትኑና ከ ኣለዉ ንሳቶም። ስለዚ ኣዝማዶም በዓል መን እዮም ኢልና ንሕና ብትኽክል ክንፈልጦ ይግባኣና ነዚ ጉዳይ እዚ። ንሕና ኸዓ ኣዝማድና መን እዮም ኢልና እቶም የማን ፀጋም ዘይብላ ንኤርትራ ዴሞክራሲያዊት ኤርትራ ክትከውን ዝደልይዋ ኣካላት ኣዝማድና እዮም። ፍልልይ ክህልወና ይኽእል እዩ። እሱ እንዲቲ ናይ ዲሞክራሲ ዝፈቐደልካ ዳ እቲ ሓደ የማን፣ እቲ ሓደ ፀጋም፣ እቲ ሓደ ማእከላይ፣ እቲ ሓደ ሊበራል፣ እቲ ሓደ ገለ ክንከውን እዚ ዋላ ሓንቲ ሽግር ኣይኮነን። ግን ኣዝማድና ምዃኖም ክንፈልጥ ኣለና። ምስዞም ኣዝማድና እዚኦም ካብ በቲ ዝፈላለየና ክንቋየቕ ንነብር፣ በቲ ዘራኽበና ከመይ ጌርና ሓድነት ንገብር ከነብል ኣለና። ሪሰንትሊ ንኣብነት፣ ሪሰንትሊ ኣብዚ ቀረባ እዋን EPDP ተፈላለዮም ምሽ? It doesn't matter። ኣብ ሾክ ከእትወና የብሉን። በየናይ መንገዲ እዮም ክራኸቡ ዝኽእሉ ሃሰስ ክብልዎ ኣለዎም። እቲ ካልእ ክተርፋ በየናይ መንገዲ ኢና ንዕምቆ እቲ ፍልልይና ክብሉ የብሎም። ተሓዙለይ። በየናይ መንገዲ ኢና እቲ ፍልልይና ንዕምቆ ዘይኮነ እንታይ እቲ ዘራኽበና ተሪፉ ዘሎ በዚ ንላገብ በዚ ንስራሕ ክንብል ኣለና። ኣብ ውሽጢ ሽዑ መንጎ ካብኡ ንላዕሊ ጉዳይ ዘለዎ እንድሕር ኣሎ ክንረኽቦ ኢና። ንሓድነት እናተቃለስና ከለና ካብኡ ንላዕሊ ዕላማን ካልእ ጉዳይን ዘለዎ እንድሕር ረኺብና ዘመድ ናይ መን ከም ምዃኑ ክንረኽቦ ኢና። ንስምረት እናሓተትናዮ ክኣብየና ከሎ ሽግር ክፈጥር ከሎ መን ከም ምዃኑ ክንፈልጦ ኢና። ሽዑ ብምፍንጫል ብምፍልላይ ግን ኣይንሰንብድ። ዋላ ሓንቲ ሓደ ነርና ክልተ ኮይንና ከምኡ እዩ እቲ ውድባት ናይ ዓለም። ኣብ በዓል ኣሜሪካ እተን ሕጋውያን ጥራይ ኢና ንሪአን ዘለና እተን ዓበይቲ ማሕበራት እምበር ቁፅሪ የብሎምን። እቶም ፓርቲታት ቁፅሪ የብሎምን። ኣብ በዓል ካናዳ ቁፅሪ የብሎምን እቶም ፓርቲታት። ግን እቲ ኮንስቲቱሽን ብዝፈቀደሎም መንገዲ ዝድይቡ ናብ ስልጣን ስለ ዝውሕዱ ጥራሕ እዩ። እዚ እዩ ሃገርና ድማ ናብኡ ክንቃለስ ኢና ንፅዕር ዘለና። ሕጂ ክንቃለስ ከለና ድማ ነቲ ዲሞክራሲ ኤክሰርሳይዝ ክንገብሮ ኣለና። ነቲ ምፍልላይና ከይፀላእና ነቲ ዘራኽበና መንገዲ ኣብ ግምት እንዳእተና እሞ በዚአን ዘይንሰርሕ። ዓብ ዝብኢ ኣብዚ ቅድሜና ኮፍ ኢሉ ከሎ ስለምንታይ ንሕና ኣብዚ ላዕልን ታሕትን ንበል? መባኽዕቲ ናይ ሕንፍሽፍሽ ንኸውን፣ ባዕልና ነብስና ነጥፍእ። ዋይ 20 30 ውድባት ሲ ስለምንታይ እየን ስምረት ክገብራ ደይክእላ? እዚ ኮሽን እዚ ክፍታሕ ኣለዎ። ስለምንታይ እየን ከምዚ ክገብራ ዘይክእላ? እንድሕር ኩለን ንዲሞክራሲ ነዚ ስርዓት ዝፀልኦ ኮይነን ስለምንታይ ብዘራኽበን መንገዲ ብሓደ ደይሰርሓ? ዋይ እዚ ክፍታሕ፣ እዚ መልሲ እዚ፣ እዚ ሕቶ እዚ መልሲ ክረክብ ኣለዎ። ምክንያቱ እንድሕር ዓብ ዝብብ ቅድሚአን ኣሎ፣ ንሳተን ሲ ብምንታይ መፅሓፈን ሓደ እንዳተነበ ከሎ ስለምንታይ እየን ሓደ ክኾና ዘይክእላ? 30 40 ዓመት ደውስልን ምክንያት ሲ እንታይ እዩ? ስለዚ ነዚ መንእሰይ ዘሎ ሕጂ ፈቲና ፀሊእና ሕጂ ሰዓትና ኣኺሉ እቶም ቀዳሞት ሰዓትና ኣኺሉ ዝኾነ ንሰይ እዚ ግን ሕማቕ ተመክሮ ከይለምድ ሕማቕ ተመክሮ ከይነመሓላልፈሉ ክንፅዕር ኣለና። ፕሊስ በጃኻትኩም ተሃስዩ ዘሎ ዝተሃስየ መንእሰይ እዩ ዘለና። ብጣዕሚ ዝተሃስየ ናይ ቀደም ስርዓታት ኣይፈልጥ፣ ዴሞክራሲ ኣይፈልጥ፣ ተወጢጡ ካብ ገዛ ስድርኡ ኣይፈልጥ፣ ብስድርኡ ኣይዓበየ፣ ተወጢጡ ካብ ገዛ ከም እንስሳ ናይ ዕዳጋ ሓሙስ ተወጢጡ እዩ ንሳዋ ዝኸይድ ዘሎ ብሓይሊ። ስለዚ እዚ መንእሰይ እዚ ዋላ ዝኾነ ይኹን ጌጋ እንተገበረ፣ እዋ፣ እንታይ ደኣ ከምዚ ዝገበርዎ ከምዚ ዝዕበይዎ እዩ ዝኾነ እንታይ ደኣ ክገብር? ስለዚ ካብዚ ሓደጋ እዚ ክነውፅኦ ክንጋደል ኣለና። ንኣሽቱ እባ ዓበይቲ እባ ቆልዓ እባ እናተባሃለ ክንደይ ግዜ ኢና ወሲድና ኣብ ነንሓድሕድና ክንቋየቑን ክንዲ ዝግባኣና ንገብር፣ ክንዲ ንምልምሎ እዚ መንእሰይ እዚ። ሕጂ ዓብ ሸኸም ኮይኑ ንቕሓት ስለ ዘይብሉ ከመይ ገይሩ ይወደብ? ከመይ ገይሩ ሕጂ እንታይ ታሪክ የብሉን። ብጀካ ታሪክ ህግደፍ ንህግደፍ ኢና ሳምታይምስ ንዓዲ ክኸይድ ዘብዘብ ይብል። ኣሽሓት ህግደፍ ከዓ እንታይ ይገብር? እተን ዶላር ይእክበን። ትርእይዎ ኣለኹም ኩሉ ሕጂ ንብብዎ። እዚ ኩሉ ዶላር ብግዳም ዘሎ ዋላ ብገለ ዘሎ ብድላዩ መንገዲ ባንኪ ናይ ዓለም ዘይፈልጦ ባዕሉ ብናቱ ስታንዳርድ እንዳሰረፈ እዩ ዝወስዶ ዘሎ። እንታይ ከም ምዃኑ ናቕፋ እንታይ ከም ምዃኑ ዘይፍለጥ ኣብ ዓለም ስታንዳርድ ይብሉ ገለ ባዕሉ ክንዲ እዚ የድበኩም ኢሉ እዩ ንህዝቢ ዝልውጦ ዘሎ ገንዘቡ። ፕሊስ በጃኻትኩም ሕጂ እዚ መንእሰይ እዚ ካብዚ ንላዕሊ ክቕፃዕ የብሉን እሞ እንዳበልኩ የንውሓልኩም ኣለኹ። ኣይትሕመቑ፣ ኣጆኻትኩም ብሓደ ክንቃለስ ኢና ንቕድሚት። የቐንየለይ። ታንክ ዩ ባሻይ፣ ታንክ ዩ። ካብ ዓንተ ወይ ኣብያቶ ስለ ዝነበረት ክቡራት ኣሕዋት ቁሩብ ዕድል ሂብናዮ። ማይክ ኣትዕባቶ ውዒላ። ክንቅፅል ኢና። ኣብኣ ግን ከምታ መተሓሳሰቢ እውን እንዳሃባ ሓውና ባሻይ ኣብታ ናይ ሎሚ ዝነበረት ኣርእስቲ ኮንፌደሬሽን እያ ነይራ። ነቶም ድሕርኩም ዋላ ዝኣተኹም ኮንፌደሬሽን ኣብኣ ክስታ ክንገብር ኢና ማለት እዩ። ክቡራት ኣሕዋት፣ ባዕልኩም ነቲ ግዜ እንዳተቐባበልኩም፣ ደሓን፣ ኣብቲ ኣርእስቲ ጥራሕ፣ እታ ሕምረት ናይታ ሎማዓንቲ ማለት እዩ ነበረት ኣስተምህሮ ናይ ጋሻና። ማይክ ሊዮን ኣለኻ? ሊዮን እንደን ክንቅፅል ኢና ማለት እዩ። ኣራይ፣ ቴንኪ ሓደ መንእሰይ። ሰላም፣ ካብ ላዕሊ ንታሕቲ። ባሻይ፣ እቲ ዝሃብካዮ ሓሳባት፣ ናይ ብሓቂ ፅቡቅ እዩ። እቲ ዘሎ ህልው ኩነታትን እቲ ካልእን ክትቦ ዝፀናሕካ ስፋሕ ኣቢልካ ዝሃብካዮ፣ ቴንክ ዩ ቨሪ ማች። ወል፣ ኣብታ ቶፒክ ንክምለስ፣ እታ ናይ ኮንፌደሬሽን ትብል፣ ብሓውና ሰንጋል ዝሃበና ናይ ዓንተወይ ዝነበረት ነገራት፣ እቲ ኩነታት ናበይ ገፁ ይኸይድ፣ ወይ ከዓ እንታይ እዩ እቲ ሕቶታት ኣብ መንጎ ዘሎ ኮንፌደሬሽንን ፌደሬሽንን ዝበሃል ፍልልያት፣ ብሰፊሕ ከረድኣና ፀኒሑ። ኣነ ከምቲ ርእይቶ ድህቦ እቲ ናይ ፌደሬሽን ዝበሃል ኦልሬዲ ተወዲኡ እዩ። ኣርባዕተ ነጥቢ፣ ኤርትራ ርእሳ ዝኸኣለት፣ ናፃን ልኡላውነትን ሃገረት ኮይና እያ። ካብኡ ክመፅእ ዝኽእል ነገራት ሓንቲ ነገር የለን። ኣብኡ ገፁ ዝጠውየና ነገራት እውን ክህሉ ይኽእል፣ ክሓስቡ ይኽእሉ ይኾኑ እዮም። ኣብቲ ናይቲ ኮንፌደሬሽን ዝበሃል ግን ክልተ ናፃ ሃገራት ዝገብርኦ ስምምዓት እዩ እቲ ከይዲ። ነዚ ኩነታት እዚ ክንመፅእ ብዙሕ ግዜ ይወስድ እዩ። እቲ ብዙሕ ግዜ ዝወስደሉ መገድታት እሞ ምስ ዘለና ኩነታት እዩ። ምስ ኢትዮጵያ ጥራሕ ዘይኮነ ኮንፌደሬሽን ናይ ኢኮኖሚ ክመፅእ ክእል፣ ምስ ናይ ሱዳን ክኸውን ይኽእል፣ ምስተን ዘለዋ ጎረባብቲ ሃገራትና፣ ምስ ናይ ኢኮኖሚያዊ ካልእ ካልእ ነገራት ክመፅእ እዩ። ግን እቲ ብፍላይ ብወገን ናይ ኢትዮጵያ ዝፀቕጥሉ ዘለዉ ከይድታት፣ እቲ ንዓቶም ዘምፅኦ ዘሎ ናይ ገንዘባዊ ሕቶታት እዩ። እቲ እንድሕር ርኢናዮ፣ እቲ ዝመፅእ ዘሎ ሕቶ፣ ስለምንታይ ብኡ ወገን መፅዩ? እቶም ምሁራት ኢና ዝብሉ ናህና ወገን እውን ናብኡ ክኸዱ። ኣነ ክልተ ነገር ከረድእ ክፍትን፣ ምናልባሽ ምሁር ክበሃል ከሎ ክልተ ነገር እዩ። ኮንስትራክቲቭ ኣሎ፣ ዲስትራክቲቭ ኣሎ። ዘፍርስ ምሁር ኣሎ፣ ዝሃንፅ ምሁር ኣሎ። ስለዚ እቲ ሓፈሻዊ ነገራት ነዚ ኩነታት እዚ ስለምንታይ እዮም ንሳቶም ከምኡ ኢሎም ዝዛረቡ ዘለዉ ንዝበሃል፣ ወል ክዛረቡ ሓደ ነገራት ረብሓ ዝደሊ ሰብ እንድሕር ኮይኑ ክብል ይኽእል እዩ። ስለምንታይ ተዛሪቡ ዘምፅኦ ኣብቲ ባይታ ኢና ክንርኢ ዘለና። ከም ሰባት ንሪኦ ዘለና ስለ ዝበሉ ዘምፅኦ ነገራት የለን። ኣብታ ካልኣይቲ ባሻይ ክትገልፃ ፀናሕካ ናህና ዘለና ከይዲ እንድሕር ርኢና ኣብ ምሁራትና ዘሎ ፀገም ከዓ እስከ ንርአ። እቲ ብሓቂ ንኤርትራ ዝሓስብ ኣብዚ እውን ዶክተር ስለ ዘለዉ ብምልኦም ሓደ ኮንክሪት ዝኾነ ርክብ እውን የብሎምን። እቲ ምሁር ኣካል ዝበሃል ምስቲ ናይ ለውጢ ንሰላምን ንክሳይ ዝገብር ሓደ ሲምፖዚዩም ገይሩ ከማን ነዚ ግብረ መልሲ ዝህበሉ መልእኽቲ ዘሕልፈሉ ሓደ ሲምፖዚዩም ክፈጥር ከማን ኣይተወዳደበን ዘሎ። እቲ ድኽመታት ኣብዚ ኣሎ። እቲ ድኽመታት ነዚ ምህላው ገለ ሃሳይ ነገራት ክመጽእ እዩ። ከምቲ ባሻይ ክገልጾ ጸኒሐ፣ እቲ ናይ ሕጂ ሓድሽ መንእሰይ ወለዶ ዓቢ ክሳራታት ኣለዎ። ክሳራ ናይ ታሪኽ ኣለዎ፣ ክሳራ ናይ ፖለቲካ ኣለዎ። ምስ ኩሉ ሙሉ ምስ ክሳርኡ እዩ ክኸይድ ጸኒሑ ዘሎን ማለት እዩ። ስለዚ ኣብቲ ናይ ፖለቲካዊ ኩነታትና ክንሪኦ ከለና ከዓ እተን ውድባት እውን ንባዕላተን ኣብ ናይ ከይዲ ጸገማት እውን ኣለወን። ኣብ ናይ ምርድዳእ ጸገም፣ እቲ ጉያ እንድሕር ርኢኻዮ ኣብ ክልተ ግዜ ሰለስተ ግዜ ክተን ሕቶ ሓቲተን ነይረን። ኣብ እቲ ከይድታት እንታይ ኣየናይ ፖለቲካዊ መገዲ እየን ዝጥቀማ ዘለዋ እንድሕር ኢልካ፣ ምናልባሽ ኣብቲ ናይ 70ታት ዝነበረ ከይድታት ዝነበረ ኩነታት ምትእትታው ኣለዎ። ብደገ ውፅእ ኢልካ ክትሪኦ ከለኻ ከምኡ ዓይነት ከይዲ የስርሕ እዩ ዝዓይነቱ ከይድታት ስለ ትጥቀም ኣብቲ ዘሎ ሕጂ ሓድሽ ወለዶ ማች ኣፕ ንክትገብሮ ጸገም ይመጽእ እዩ። እቲ ከይዲ ማለት እዩ። እቲ ብዘይብኡ ተበዲሉ ዘሎ መንእሰይ፣ ብናይ ፖለቲካ ርሒቕዎ ዘሎ ኣብ መንጎ ዲሞክራስን ካልእን ዘሎ ሕቶታት ዘለዎ ከይመርመሮ ከይጠዓሞ መፅዩ። ብሓፈሽኡ እቲ ህዝቢ ኤርትራ ኣብ መግዛእቲ ስለ ዝነበረ እታ ትበሃል ነገራት እታ ናጽነት ዝመጸትላን እተን ውሑዳት ግዜታትን ከብለን ኣይከኣለን። እቲ ሓፈሻዊ ኩነታት ክዋሳኣሉ ወይ ከዓ ኤክሰርሳይዝ ክገብሮ እውን ኣይከኣለን። ስለዚ እዚ ሓደ ዓቢ ጸገም እዩ እቲ ኩነታት ኣጋጢሙ ዘሎ። ስለዚ ሓፈሻዊ ነቲ ኩነታት ንዕኡ ብምርኣይ ክንሪኦ ክንክእል ኣለና። እቲ ምሁር ኣካል ዝበሃል ኩሉ ነገራት ኣወጊድካ ኣብዚ ሰዓት እዚ ግብረ መልሲ ናይ ምሃብ ከይዲ ክንከይድ ክንክእል ኣለና። ስለምንታይ? በቲ ሓፈሻዊ ነገራት እንድሕር ርኢናዮ ኢትዮጵያ ዝገበርዎ መጽናዕትታት ኢና ዝብልዎ ብምንም ተኣምር ኣብ ባይታ ክስራሕ ኣይከኣልን። ስለምንታይ? ንዓቶም ካብ ናይ IMF ኣትሒዝካ ዝተገብረ መጽናዕትታት ኣብ ደፊሲት እዮም ዘለዉ። ወላ ብዲጂት ላዕሊ ከይድና እንተበሉ ኣብ ደፊሲት እዮም ዘለዉ። እቲ ኣታዊ ኤክስፖርት ገይሮም ኢምፖርት ገይሮም ዘእትውዎ ኣብ ሰልዲ ናይ ወደብ እዩ ዝጠፍእ ዘሎ። ስለምንታይ? ንጅቡቲ ጥራሕ ኣብ ዓመት 1.8 ቢልዮን ይኸፍለዋ። ስለዚ እቲ ኣታዊ ገንዘብ ዝበሃል ዘሎ ንዓቶም ጸገም ስለ ዘምጣሎም እቲ ሓንቲ ኩነታት ትፈጥረሎም ዘላ እዚ ዓይነት ፖለቲካዊ ሙሽሙሽ ዝኾነ ተሓሳስባ ኣምጺኻ ንኤርትራ እቲ ምስቲ ኣጋጢማ ዘሎ ህልው ኩነታት ኣነ ንሱ እየ ዝርኢ። እቲ ሓፈሻዊ ህልው ኩነታት ኣብ ኤርትራ ንምንታይ ኣብዚ ሰዓታት እዚ ከምኡ ዝመጽእ ዘሎ ዝበሃል እቲ ህዝቢ ኤርትራ ተዳኺሙ ኣሎ ዝብል ሓሳባት እውን ስለ ዘሎ ካብቲ ጸበባ ንክወጽእ ምእንታን ዝብል ሓሳባት ኣሎ። እዚ ንምግባር እቲ ዝገብሮ መጽናዕትታት እሱ ብኸምኡ ጌርካ ፍሹል ዝኾነ ተሓሳስባ ስለ ዝኾነ ኣብዚ ጉዳይ ሃገር እዩ። እሱ ጥራሕ ኣይኮነን፣ ሃገር ኣዛረበና ኣሎ። መስቲ ደጋፋይ ወሎ ተቃዋማይ ወሎ ሓንቲ ንክልቴና ተራኽበና እታ ሃገር ትበሃል ኣላ። ስለዚ ኣብዚ እቲ ኩሉ ሓፈሻዊ ዝኾነ ኣንደርላይን ክንገብሮ ክንክእል ኣለና ማለት እየ። እቲ ግብረ መልሲ ናይ ምሁራትና እኩባት ናይ ምሁራትና ዘለዉ ነቲ ሓቀኛ ምስሊ ናይ ኤርትራን እቲ ዘሎ ነገራት ካብ ሕጂ ጀሚርና ኣንደርላይን እንተዘይጌርናሉ ኩላ ግዜ ሓድሽ ተርእዮታትን ሓድሽ ኩነታት እናተፈጠረ እዩ ዝመጽእ። ህሞታት ኣብ ምንታይ ኩነታት እዩ ዝብገስ ዘሎ ከዓ ኣጋናዚብና ክንሪኦ ኣለና ዝብል ርእይቶ እየ ዘቐምጥ ማለት እዩ። ስለዚ ነዚ ብምግባር እቲ ሓደ እኹል ዝኾነ ከይዲ እንዳሃለወና ከሎ እቲ ስርዓትና ኣብዚ ኣይግድሶን እዩ። ስለምንታይ? ሓደ ለቨረጅ ይጥቀመሉ እዩ፣ ከም መመኽነይታ እዩ ዝጥቀመሉ። ኩላ ግዜ ኣብ መመኽነይታ እዩ። ስለዚ ንዕኡ የርባሓኒ ስለ ዝብሎ ኣብዚ ተገዲሱ ከም ሃገር ደረጃ ዘይኮነ ከም እውን ቁርቡ እንደኾነ ግብረ መልሲ ክህበሉ ዝኽእል ነገራት እውን ዳርጋ ምህሙን እዩ። ኣብዚ ደረጃ እዚ ንሕና ካብ ስርዓት ንፅበየሉ ነገራት የብልናን። ከም ኤርትራዊ መጠን ከዓ እታ ኤርትራ ስለ ተገድሰኒ እቲ ምሁር ኣካል ዝበሃልን እቲ ካልእ ውድባትን ኣብ ዘለወን ፍልልያት ኣብ ምፅባብን ኣብ ዘለወን ነገራት ኣብ ምክያድን ስለ ዝኾነ ኣብ ሓሸውየ ይኣኽለና ክብል ይኽእል። ካብዚ ኣኺልና ግን እቲ ዝኾነ ነገራት ዓቢ ኣንደርላይን ክንገብረሉ ንኽእል እቲ ናይ ማሕበረሰብና ናይ ምሁር ኣካላት ዝበሃለሉ ሓደ ዓቢ ሲምፖዚዩም ብምግባር ንኩሉ ሳታፊ ዝኾነሉ መገዲ ብምግባር ነዚ ነገራት እዚ ክንከደሉ ዝኽእል መገድታት ኣሎ። ስለዚ ኣብዚ ዘለዉ እቶም ምሁራትና ዝበሃሉ ብምልኦም ኣካላት ፍልልያቶም ወጊድ ብምባል እቲ ዘለና ኮመን ዝገብረና ሃገር ኤርትራ እያ። እቲ ካልእ ዝመፅእ ነገራት ግን ድሕሪ እቲ ዘለና ዲሞክራሲያዊ ዝኾነ ቅዋማዊ መንግስቲ ንገብሮ ከይድታት እዩ። ግዜ ኣብኡ ከነጥፍእ የብልናን። እቲ ክመፅእ ዘሎ እቲ ቀንዲ ግን እዋናዊ ዝኾነ ነቲ ስርዓት ኣሊኻ እቲ ካልእ ግዜና ኣብቲ ነጥፍኣሉ ኩነታት ክመፅእ ክኽእል ኣሎ። ስለዚ ነዚታት ኢና እቲ ካልእ ግዜ ክግበር ዝግብኦ ንቅድሚት እናምፃኻ ኣብ ሓሸውየ የንብረና ስለ ዘሎ ነዚ ክፍተት እዚ ብምርኣይ ከዓ እሳቶም ከይዲ ስለ ዘለዉ 360 ወይ ከዓ 360 ዜርና ክንርኢ ክንበቅዕ ኣለና በሃለ። ስለዚ ማይክ ፍሪ። ኦኬ፣ ታንክ ዩ፣ ታንክ ዩ ሊዮና። ኦኬ፣ ክንከይድ ኢና እሞ ኣብ ሪጋ ዘለኹም ክቡራት ኣሕዋት። ኣዶባሓ፣ I think ኣዶባሓ 71፣ ኣዶባሓ። ኦኬ፣ ኦኬ፣ ኦኬ። الو، الو. سلامات، سلامات. انا معلش حتكلم بالعربي يا حبيبنا. تحياتي اولا، واشكر كل الاخوه الحضور، وكلام منطقي لاخونا باشاي ولينو، 112:23. صراحة أنا ما حتكلم، بس كلمتين اللي هي، أولا أي إنسان متعلم، العلم يختلف، متعلم جاهل ومتعلم، أو متعلم سلبي ومتعلم إيجابي، تقدر تقول يعني. فنحن إذا كان قارنا يعني المتعلمين من أبناء وطننا زي ما قال أخونا باشاي، وهو صادق في ذلك، أنه هؤلاء كانوا أنه من زمرة هيلي سلاس، وكانوا يعني اللي كان زي دكتور برخت ده هو يعني الأمين العام أو القانوني، وزير العدل يعني. فكان تبع النظام، وفعلا الناس لما طلعت الثورة وكان بينعم، لما جد درجه هو اللي طلع من إثيوبيا يعني. كل الدكاترة دي اللي قاعد تقول إنه تعلم في زمن إثيوبيا وما تعلموا في زمن الثورة، في السبعينات والثمانينات ما تعلموا من أموالهم الخاصة يعني، كانوا يتعلموا بأموال شعبهم يعني. وهيلي سلاس كان إنه بيعلمهم، كان يشربهم، والدرج اللي علمهم. وفي نفس الوقت اليوم يأتوا ويقولوا نحن عايزين نعيد إريتريا ترتبط بالنظام الفيدرالي والكونفدرالي وكلام زي ما ذكر قبل شوية أخونا. النظام الكونفدرالي يختلف عن النظام الفيدرالي، والمراحل دي نحن تعديناها أعتقد يعني. ኡስታዝ ኣዶብሓ፣ እስከ ራስ ኣለኻ ዶ? ሓውና ራስ፣ ክሳብ ኣብዛ በፂሕካያ ዘለኻ الترجمة يعني، حنخلي يعني أستاذ راس، لو هو يعني ፍቃደኛ ተኮይኑ፣ من إذنك يا أستاذ راس، على الترجمة ኣብ ሪጋው ሕፅር እንዳበልኩም ብሓንሳእ ነቲ ተርጀማ ክትተሓጋገዙ። እወ፣ ሕፅር ሕፅር ኣቢልኩም ክሳብ ኣብዛ ዝበላ ኣቦና ራስ እንድሕር ተኸታቲልኩም ኮንኩም፣ ሕፅር ኣቢልኩም ነቲ ዝሃቦ ሰላምታን ኣቐዲሙ ክዝረብ ፀንሐ ኢሉ ዝጀመሮ ንዕኡ ክስታይ ጌርካ ክትተሓጋገዙ ድሓር ይቕፅል። ከምኡ እንዳገበርና መታን። ብጣዕሚ ኣቕሊበ ጸኒሐ፣ ግን ካብቲ ዘስተውዓልኩሉ ቀዳማይ ነገር ብዛዕባ ባሻይ ዝዛረቦ ዝነበረ ሓቁ እዩ። ምሁራት ናብ ኣውንታዊ ዝኸዱን ምሁራት ናብ ኣሉታዊ ዝኸዱን ከም ዘለዉ እዚ ንጹር እዩ። እዚኣቶም ሕጂ ትርእይዎም ዘለኹም ሰባት ኣብ ቃልሲ ክቃለስ፣ ብገንዘቡ ክመሃር ክደክም ከብል ከሎ፣ እዚኦም ግን ኣብ ሕቑፊ ናይቲ ባዕዳዊ መንግስቲ ገንዘቦም እናተኸፍሉን እናተሓገዙን ኣብዚ ደረጃ እዚ በፂሖም ዘዕገርግሩ ዘለዉ ወይ ድማ ከምዚ ዓይነቶም እዩ ይብል ኣሎ። ኣዶብሓ፣ انت بتتكلم لما انا اترجم ممكن انت اوكي، اوكي. صراحة، عشان أكسب الزمن، إنه أنا أقول شنو باختصار شديد، نحن لا يمكن ننضم مع إثيوبيا لا بنظام فدرالي ولا بنظام كونفدرالي. القضية الوحيدة الوحدة الوطنية اللي نحن نسعى لها، وشعبنا يعني بعظامه بدمائه بكل من الأربعينات والخمسينات الاستشهاد اللي كان موجود اليوم، حتى ولو البعض بيقول مثلا هذا النظام هو ما نؤمن باستقلال إريتريا يوم 24 وكلام الشكل زي ده، ده كله هراء هو. القضية الأساسية نحن يجب، زي ما قال كل الأخوة اللي قدامي اللي أنا سمعتهم كنت متأخر، يجب أن نفشل ونضرب هذه المجموعة وهذه الفئة اللي أصلا زمان ضربت، يعني 30 سنة نحن ناضلنا وسحقناها يعني، وحنسحقها يعني بإذن الله تعالى. ده ما أقول لكم، وتحياتي للجميع والمايك فري. شكرا. መርሓባ። ንሕና ኤርትራውያን ንናጽነትና ብደምናን ብዓጽምናን ከስኪስና ዘምጻናያ ሃገር ምስ ኢትዮጵያ ፌደሬሽን ዶ ኮንፌደሬሽን ዶ ዝበሃል ንጎ ጥቓ እዝንና ከማን ኣይቀርብን። እዚ ናጽነትና እዩ። እቲ ናጽነትና ከዓ ንሕና እንታይ ክንገብር ከም ህዝቢ፣ ካብ ንኡስ ክሳዕ ዓብዪ፣ ካብ ታሕቲ ክሳዕ ላዕሊ፣ እንዳኸብከበ ዘምፅኣ ሃገር፣ እንዳተቓለሰ ዘምፅኣ ሃገር፣ ንሕና በዚኣቶም ክንፈርሕ ኣይግብኣናን እዩ። 10 ጎል ዓመት ሃተፍተፍ ክብሉ ተሰሚዖም እዮም። ኣብ ኩሉ ኩርናዓት ከዓ ምድሪ ወቂዖም እዮም። እንትርፎ ውሑዳት ዝሓዝዎ የለን። ብሓድነት ናይ ህዝቢ ኤርትራ ጌርና ነዚኣቶም ምድሪ ከነውቅዖም ከም ቀደሞም ክንቃለስ የድልየና። እሱ ከዓ ሃገራዊ ሓድነት የድሊ ይብላ። እዚኣ እታ ዘረባ ምስለኒ። ሓቀይ ዶ ያ ኣቡ ሳባ? ሽወያ ሽወያ። ሽኩረን ሽኩረን። ከማይ ነራ ክዝበጡ ኣለዎም ከምቲ ቅድሚ ሕጂ ዝተዘበጡ፣ ክልተ ግዜ ተዘቢጦም ሰውራ ክብገስ ከሎ ተዘቢጦም፣ ሰውራ ክዕወት ከሎ ተዘቢጦም፣ ሕጂ ሳልሳይ ግዜኦም እንድሕር ደልዮም ከማን ክዝበጡ እዮም ኢሉ። ከማ ኢሉ መስለኒ። ከማ ዓይነት እዩ። ብሓድነትና ክንሲ ክዝበጡ እዮም። ኩልና ኢና ከፊልናሉ። ኧረ ኢዱ ድህብ ኤርትራዊ የለን እዩ ዝብል ዘሎ ብካልእ ኣዘራርባ። ነዚ ረሳሕ ኣተሓሳስባ እዚ እዚ ኩሉ ዋጋ ዝኸፈለ ህዝቢ ኢዱ ዝህብ የለን እዩ ዝብል ዘሎ። ንዛበጦም ኢና። ያ፣ ታንክ ዩ፣ ታንክ ዩ፣ ታንክ ዩ። ራስ ከማን ያ ዓንተ ወይ ነይሮም፣ መዓት ርእይቶ ዝነበሮም ሰኣና ዝተርጎምቲ ከማን ርእይቶኦም ሕፅር ሕፅር ኣቢሎም ሂቦም። ኣይትሰኣን ራስ ብለካ ሓደ ሓደ ግዜ ስክልጥፍ ኢልካ ዋላ እቶ ሓደ ሓደ እቶ ቅልጥፍ። ነዚ ዶክተር ክንሰምዖ እሞ ብድሕሪኡ ስኻ ኣለኻ እኒኻ ራስ፣ ዶክተር ከዓ ኣሎ ሬጋ፣ ብድሕሪኡ ከዓ ስኻ ኣለኻ። በብተራ እኒኹም ነርኩም። እታ ናይ ትርጎማ ግን ኣፕሪሺየት ብጣዕሚ። ካልእ ግዜ ራስ ቅልጥፍ ኢልካ ምጻእ፣ ምኽንያቱ ከምዚ ዕዱማት ኩሉ ጽባሕ እውን ኩሉ እዮም ማለት እዩ። ከም ናይ ደሴም ቴማ እያ ዘላትና እታ ናይ ጽባሕ ቶፒክ እውን ኣብ ኮንፌደሬሽን ዝተመርኮሰት ዕዱም ኣለና ቦሃሻ ማለት እዩ። ክህልዉ እዮም እውን ጽባሕ ናይ ግድን ርእይቶ ክህልዎም ዝኽእል፣ ሕቶ ክህልዎም ዝኽእል። በጃኹም፣ ደሓን ቅልጥፍ ኢልኩም ከም ገለ እንድሕር ናይ ግዜ መስዋእቲ ብዙሓት ተሳተፍቲ ርእይቶ ክህቡ ዝኽእሉ፣ ሕቶ ከቕርቡ ዝኽእሉ ክህልዉ ስለ ዝኽእሉ እቲ ማዕጾ መታን ኩሉ ሻዕ ክፉት ክንገብሮ። ዶክተር ሪጋ፣ ናባኻ፣ ራስ ከኣ ኣለኻ። ጎ። ዘመን፣ I think ዘመን ኣሎ ኣብ ሪጋ። ዘመን ኣሎ፣ I think ዘይተጋገ። ቀይሕ ኣለኩም ዲኹም? ሓይሊ መንእሰይ ኣለኹ፣ ስማዕ ዘሎ። ኦኬ፣ go on, go on, go on. ኣለኹ፣ ስማዕ እንተለ ምልክት ሃቡኒ እሞ ክቕጽል። ስማዕ እንተለ ምልክት ሃቡኒ። Thank you, thank you፣ እምባ ገደም። እወ፣ ናብታ ቶፒክ ክመልሰኩም፣ probably ናይ ሓው ሰንጋል ኣይሰማዕክዎን፣ ግን ካብዞም ቅድመይ ሰለስተ ሰባት ዝሰማዕክዎ፣ እንደገና እታ ቶፒክ እውን ሓይሊ መንእሰይ ከም ዝሃብካና ኣብታ ኮንፌደሬሽን ትብል እያ ዘላ መስለኒ። ስለዚ ንዓ ናተይ ርእይቶ፣ ሰለስቲኦም እዋ ሕጂ እንታይ ኣብቲ ኮንዲሽን፣ ኣብቲ ፕሪኮንዲሽን ኣድሂቡ እዩ፣ እወ ኮንፌደሬሽን ምዃና እታ ቶፒክ ጽቡቕ ገይረ ፈሊጠያ ኣለኹ። እንታይ ምሁራት ትብል እውን ሊዮን ኣልዒሉ፣ ባሻይ እውን ብዙሕ ነገራት እዩ ተናኺፍዎ ኣብቲ ጉዳይ ነው። ሕጂ እንታይ እዩ ክንፈልጦ ዘለና? ኮንፌደሬሽን and ፌደሬሽን ኣብቲ ፍልልያቱ ኣድሂብና ወይ ኣብኡ ክዛረብ እውን ብግቡእ ተዳልየ ክመጽእ ኣለኒ። ኣነ እውን ሞት ናተይ ትምህርቲ ኣብቲ ኢኮኖሚክ ዴቨሎፕመንት ስለ ዝኾነ ብዙሕ ኣይ ክሳዕ ክገብሮን እየ። ግን ብሓፈሻ እንታይ እዩ ኮንፌደሬሽን ክትከይድ እንተኾንካ ንኮንፌደሬሽን ሓደ ስልቲ እዩ። ናይ ምንባር ስልቲ ኣብቲ ከባቢኻ ሲ ሕጂ ንዓለምና እንታይ እዩ ዘሳቕያ ዘሎ ኢልና እንተርኢናዮ ሲ ብጥቕልል ዝበለ ኣብ ኣርባዕተ ነጥብታት እዩ ክሳይ ዝኸውን። ኣብቲ ቁጠባዊ ኢኮኖሚክ ዝምልከት፣ ኣብቲ ጂኦፖለቲክስ ከኣ ኣሎ፣ እቲ ኢንቫይሮንመንታል ንብሎ and ሶሳይታል ወይ ከዓ ሶሳይታል ዝበሃል and ቴክኖሎጂ። ኣብዚ ኣርባዕተ እዩ እቲ ብሓደ ግሎባል ወይ እውን ሓንቲ ዓዲ ኣብ ሪስክ ኣላ፣ ኣብ ሓደጋ ኣላ ተባሂላ ግሎባል ሪስክ ዝምድቦ በዚአን እዩ ዝኸይድ። ሕጂ እንታይ እዩ እቲ ኮንፌደሬሽን ነዚ ዘሎ ጸገማት ንምፍታሕ ከም ስልቲ ኣብ ዝተፈላለዩ ከባቢን ኣብ ዝተፈላለዩ ኣጋጣሚ እትጥቀሙ ዓይነት ኣገባብ እዩ። ነዚ ንምግባር ድማ እንታይ እዩ ኮንዲሽንስ ክቕድም ዘለዎ ኩነታት ኣሎ። ሓደ ንሕና ጋቨርነንስ ዝብል ሕቶ ኣሎ። እቲ ምሕደራ ዝብል ከም ቀዳማይ ኣብ ቅድሚ ተሰሪዑ ድመጽእ እዩ። ከም ሃገር ከምቲ ኣብቲ ነቲ ቁጠባኻ ንዝኾነ ነገር እቲ ኮንፊደንስ፣ እቲ ኢንቨስትመንት ኮንፊደንስ፣ እቲ ኩሉ ጸገማት ዘሎ ኣብቲ ከባቢኻ ክትፈትሖ ጋቨርነንስ እዩ ዝመጽእ። ሕጂ ነዚ ጋቨርነንስ ክተምጽእ እንተኾንካ ከዓ እቲ ዓንተወይ ዝጥቀስ ነበር እቲ ዲሞክራሲ፣ እቲ ኣገባብ ዲሞክራሲ ዝበሃል እዩ። እቲ ኣገባብ ዲሞክራሲ፣ ዲሞክራሲያዊ ዝኾነት ሃገር ክትህልወና ክትህሉ ክትክእል ኣለዋ። ሕጂ ነዚ ስልቲ እቶም ዝመረጽካዮም ወይ እውን እቶም ብህዝቢ ድምፅና ዝሃብናዮም መራሕትና እንብሎም ተለኣኣኽትና ኮይኖም ዝተፈላለየ ኩነታት ኣብ ቅድሚት ሰሪዖም not only ኢትዮጵያ ኣብቲ ከባቢና ዓንተወይ ዝጥቀስ ነይሩ እዩ። ብምሉኡ ብኸመይ ኢና ክንነብር ከም ስልቲ ዝውስኑልና ኣጋጣሚ እዩ። ሕጂ እንታይ ንኸውን ኣለና? ከምዚ ቅድሚ እቲ ፈረሲ እቲ ነቲ ካረስ ኣብ ቅድሚት ነምፅኦ ኣለና ዝዓይነቱ እዩ። ነዚ ክንገብር እንተኾይና ከዓኒ የብልናን እኮ ንሕና ሃገር ንብላ ወይ እውን ተጨዊ ኣሎ እቲ መዋእል መዓት ህይወት ዝኸፈለ ገድሊ እሞ ከዓ ናፅነት ዝጨበጠ ኣብ ዝሓለፈ እውን ኣብ መንጎ nation failure and state failure ኢለ ኣብዚ እውን ኣብ መፅአ ከም ጋሻ ተዛሪበሉ ነይረ እየ። ሕጂ እንታይ እዩ ክልቲኡ ፌል ጌርና እንዳሃለና ከለና ብሕል ጎቦ መፂኻ ስለ ዝደኸምና ወይ ድማ ስለ ክሳብ ኮይና ዘለና እዚ ከም መፍትሒ ዝበሃለሉ ኣይኮነን። ክኸውን ከዓ ኣይክእልን እዩ። ፌደሬሽን ኮንፌደሬሽን ወይ እቲ ናሽናል ዩኒየን ምስ ኢትዮጵያ ገለ ዝብል ዛዕባታት ዘለዓል ናብቲ ጉዳይና ኣድሂብና ንኸይንሰርሕ ዝግበር ቴክኒክስ ኮይኑ ይስማዓኒ። ከውፃና ካብቲ ዓንዳ ርእሱ ነቲ ፀላኢና ገዲፍናሲ ብዛዕባ ካልእ ነገራት ክንዛረብ ዝገበርና ዘሎ ኩነታት ገይረ እየ ኣነ ዝወስዶ ከም ሰብ። ሕጂ እንታይ እዩ ኣብቲ ጉዳይና ንኸይነድህብ ዳይቨርትና ወይ እውን ናትና እቲ ኣድህቦና ይሰርቀና ኣሎ። እዛ ሰዓት እዚኣ ከማን ብዛዕባ ነቲ ስርዓት ህግደፍ ከመይ ጌርና ንውግዶ ኣብ ዝብል ኣብ ክንዲ ንዛረብ ኣበይ ንዛረብ ኣለና? ኣብቲ ክንጭብጦ ዘይንኽእል ከም ስግኣት ጌርና ንሓስቦ ኣለና። ንዓይ ኮምፕሊትሊ እሱ ስግኣት ኣለኒ። ካብ ቶፒክስ ኣውፂኡ፣ ካብ ዛዕባና ኣውፂኡ ዝብለና እዩ። ምክንያቱ ሽዑ ፅባሕ ንጎ ንሕና ሃው ዝብለና ኣሎ። ንሕና ምክንያቱ ፅባሕ ንጎ እቲ ስርዓት ብኣገባብ እንተቐየርናሉ፣ ሕጂ ከምዚ ኦኬ፣ ሃው ትብለኒ ዝብል ሕቶ ሓተኒ ኣሎ። ከም ዘለዎ ኩነታት እዚ ኣብዚኣ ሰዓት እዚኣ ኮንፌደሬሽን ክብል ዝኽእል እቲ ኣብ ስልጣን ዘሎ እዩ። እሱ ከዓ ሕጋዊ ኣይኮነን። ሕጋዊ ስጋዕ ዘይኮነ ኣነ ኮንፌደሬሽን ንግበር ክብለና ኣይክእልን እዩ። ሕጂ እንታይ እዩ ካበይ ዝመፅእ ዘሎ ኢልካ ምርኣዩ ከድሊ እዩ። ቅድሚ ሕጂ እውን ክገልፆ ፈቲነ። ንሕና ስግኣትና እንታይ ይመስል? እሶም ስግኣትናስ እንታይ እዮም ኢልና ንርኣዮ። ቀዳማይ እቲ ስግኣትና ባዕሉ ዝፈጠሮ ስርዓት ህግደፍ እዩ። እቲ ካልኣይ ስግኣት ድማ ናይ ወፃኢ ሓይልታት ከም ዘለዎ ከዓ ርኢናዮ ኣለና፣ ኣስተውዒልና ኣለና። እንተላይ ብፍላይ ኢትዮጵያ። እንጂ ህግደፍ ዓቢ ስግኣት ኣለና ቀዳማይ ኢለዮ ኣለኹ። እቲ ካልኣይ ስግኣት ድማ እቲ ካብ ደገ ዝመፅእ፣ ሕጂ ብፍላይ ቁንፅል ኣቢልካ ናይ ኢትዮጵያ ኩነታት ክትሪኦ ትኽእል ኢኻ። ሕጂ ኣብ መንጎ እቶም ንትግራይ ትግርኝ ዝብሉን ኣብ መንጎ እቶም ናይ ኣምሓራ ዓይነት ኣጀንዳ ዝሳስዩ ዘለዉ ምሻሎ፣ እዚ ናይ ፕራይድ ሕቶ ደቂ ኣሉላን ኣሚን ደቂ ምነሊክን ደቂ ዮሃንስን እዚ ዓይነቱ እየ ገይረ ዝሪኦ ኣነ ነው። እዚ ከዓ እቲ ናይ 3000 ዘበን እቲ ሃለውያ ዘሎ ኩነታት እንድዩ፣ ነዚ ኣብ ባይታ ዘሎ ግን ክቕይሮ ኣይክእልን እዩ። እሱታት ብኡ ኣብ ፕሪደተርማይን ገይሮም ድሓር ንዕኦም ዝመስሉ ሰባት ኣብ ስልጣን ንዕኦም እንዳ ሸም እናገበርካ ንዕኦም ወከልቲ ዓይነት እቲ ህዝቢ ክዛረብሉ ዝፀንሐ ኢልካ ናይ ኣቴንሽን ዳይቨርት እናገበርካ ክኸይድ ተኽእሎ እውን ክህልዎ ይኽእል እዩ። እቲ ካልእ እቲ ናይ በዓል ግብፂ እቲ ናይ ሚድል ኢስት ክራይሲስ ፖለቲክስ እውን ብዙሕ ግዜ ኣብዚ ኣሕዋት ፅቡቅ ገይሮም ምሂሮምና እዮም። እሱ እውን ካልእ ሕቶታት ኣሎ። ግዳ ኢንተረስት ኣለዋ ምስ በዓል ስዑዲ ሓዋ ንላዕሊ እቲ ናይ ሞደርን ኣረብ ዘለዎ በዓል ቱርኪ ጀሚርካ እሱ ናብ ካልእ ዛዕባ ከይወስደና። እቲ ካልእ ድማ እንታይ ናይ ሳልሳይ ስግኣታትና ከዓ እንታይ እዩ? ተበለፅቲ ሓይልታት ኣለዉ ነው። ዋላ ካብ ታሪክ ተሪእካዮ ኩሉ ግዜ ኣብ ዝግበር ዝኾነ ፍትሓዊ ቃልሲ ተበላፂ ሓይሊ ኣሎ። ንውልቁ ዝሓስብ፣ ንሃገር ዘይሓስብ፣ ንህዝቢ ዘይሓስብ። እቲ ተበላፂ ሓይሊ ድማ ኣብ ክራይሲስ ኣእትዩካ ዝብለፀሉ ኩነታት ኣሎ፣ ዝጥቀመሉ ዝርብሓሉ ኣሎ። It's all about እቲ ኢንተረስት፣ እቲ ረብሓ እንድዩ። ሕጂ እዚ ኩሉ ጠቕሊልና ክንሪኦ ከለና እንታይ እዩ ነዚ ኮንፌደሬሽን እንዳልዓልካ ናይ ክሳይ እዩ፣ ናይ ኣቴንሽን ዳይቨርት እዩ ነው። እቲ ደላይ ፍትሒ ከም ሎሚ ገይሩ ኣይበዝሐን፣ ግን ከዓ ከም ሎሚ ገይሩ ከዓ ኣይፋሕፋሕ ዝበለሉ እዋን እዩ ዘሎ። ከምቲ ዓንተወይ ዝገለፆ 30 ውድባት እንተልየን፣ ሲቪክ ሶሳይቲ ንብል ብኡ መጠን እንተልዩ፣ ኣብ ከከባቢኡ ምጥርናፍ ስኢንና ካብ ሃለና፣ ሕጂ እንታይ ነዚ ፋሕ ዝበለ ናብ ሓድነት መፂኡ ኣብ ህዝባዊ ኣጀንድኡ ንኸየድህብ ዝግበር ፃዕርታት እዩ። ሕጂ እዚ እንታይ እዩ? ካብቲ ዓላማና ካብቲ ፎካስና ከውፃና፣ እቲ ስቃይ ናይ ህዝብና ክቕፅል ዝደልዩ እውን ኣለዉ። ብኡ መጠን ብዙሕ ነገራት እዩ እቲ ክሳይ ሰናሪዮ ክትሪኦ ከለኻ። ሕጂ ንዓና እዚ እንታይ ክኸውን ዝግብኦ? ከምዚ ናይ ሞቲቬሽን፣ ከምዚ ናይ መቃለሲ ዓይነት ጌርና ወሲድና ኣብ ከከባቢኡ ተጠርኒፍካ እሞ ከዓ ብዓለም ደረጃ ዝመርሑና መራሕቲ ክንገብር እንተኽኢልና ኩሉ ግዜ ኣብዚ ይለዓል እዩ። ሕጂ ነዚ እንታይ ክሕግዘና እዩ ማለት እዩ? እቲ ዓንተወይ ናይ ምሁራት ናይ ምትእኻብ ናይ ኣብ ውሽጢ ውዝን ሓደ ዓብዪ ኣምብሬላ ወይ ናብ ሓደ ፅላል ዝተፈላለየ ዓይነት ፋንክሽናል ቲምስ ከነቕውም ንኽእል ኢና። ናይ ሙዚቀኛታት በሎ ሙዚቃ ባዕሉ ዓቢ ፓወር ኣለዎ፣ ወይ ስነ ጥበብ ብሓፈሽኡ ነው። ናይ ምሁራት በሎ፣ ደቂ ኣንስትዮ በሎ፣ ናይ ዝተፈላለየ ጌርካ ሕጂ ብዓለም ደረጃ ክህልወካ፣ እንደገና ብዓቢኡ ክንሓስቦ ዘለና ከዓ እንተ ደኣ ብዓለም ደረጃ ተጠርኒፍና ሰለዎና እዩ ኣብቲ UN በሎ ኣብ ኣፍሪካን ዩኒየን። ነዚ ዝበሃል ዘሎ ከዓ እንታይ ክትገብር ከማን ኣብቲ ናይ ኢጋድ ኤርትራ ዘይብሉ ሕጂ ኣብኡ ከይተረፈ ሰድያ ተዋሂብካሲ ከም ሰብካ ከም ሃገር ኮንካ ነቲ ኣብ ደገ ነቲ ደላይ ፍትሒ ወኪልካ ከተስርሖ ነቲ እስኻ ትደልዮ ኣጀንዳ ከተሳስዮ ትኽእል ኢኻ ሓደ። እቲ ካልእ ከዓ እቲ ኣብ ስግኣት ዘእትወና ዘሎ ኩነታትና ናበይ ገፁ እዩ ዝኸይድ ዘሎ ኢልና ክንምርምሮ እንተ ደኣ ኮይና ከዓ እንታይ እዩ ክሳይ እዩ ነው ኣብ ጭንቀት ኣለና። ሕጂ ኣብ ጭንቀት ዘሎ ህዝቢ እዚ እውን እቲ ስቴጅስ ዝሕለፍ ናይ ክራይሲስ ጠቂሰዮ ነይረ እየ ኣብ ፕረዘንቴሽን ኣብ ዝሓለፈ ግዜ ትማሊ ይመስለኒ። ሕጂ ነዚ ኩሉ ከዓ እሱ ሕጂ ናብ ካልእ ከይወስደና ከይንወሓልኩም ሕጂ ነዚ ኣብዚ ኩነታት ዘሎ ኮሚኒኬሽን ስትራቴጂ እውን ክሰርሑልና እዮም። ብከመይ ኢና ኮሚኒኬት ክንገብር? ልክዕ እቲ ዓንተወይ ዝቀደነ እቶም መንእሰያትና ድማ ፍልጠት የብሎም፣ ገንዘብ የብሎም፣ ገለ ጠፍኡ ኣለዎ በብመንገዶም ዝድወፅዎ። ነዚ ጋይድ ክገብሩልና እውን ይኽእሉ እዮም። ካልእ መንገዲ ፍልጠት ዝቐስሙሉ በቲ ሓደ ሳይድ ድማ ተካእቲ መራሕቲ ዝኾኑሉ እታ እውን ከጣጥሕ ይኽእል እዩ። ሕጂ ነዚ ኩሉ ክትገብር ስለዚ እንታይ ኣብታ ፎካስ ጌርና ኣብታ ጉዳይና ነድህብ ክብል ኢለ እየ ብምጥቕላል፣ ጽን ኢልኩም ዝሰማዕኩምኒ የቐነለይ። ወድሓንኩም። Thank you very much. Good night. መርሓባ። ጽቡቕ መዓልቲ ውዒልኩም ክትኮኑ ተስፋ ንገብር። ሓቀይ ዶ? ንሕና ከም ኤርትራ ንሰላምን ንምዕብልናን ንኽንከይድሲ ንሓፍረሉ ጉዳይ ኣይኮነን። ፈጺምና ኣይንሓፍረሉን ኢና። እንታይ እየ ክብል ደልየ? መስዋእትነትን ሃገርን ብሓንሳእ ትስዋኣላ፣ ጉዳይ ሃገርን ጉዳይ ህዝቢ ግን ሽልብ ጉልብ ኢልካ ትዝትየላ፣ ንባዕላ እዚኣ ቅንዕና ዘይብላ ቃልሲ እያ። ትሰምዑ ዶ ኣለኹም? ክትስዋእን ብሓንሳእ ሃገረይ ኢልካ ዋጋ ክትከፍለላን ብሓንሳእ ብዛዕባ ሃገር ምስ ካልኦት ኮንካ ወጠጥ ክትብለላ ኸዓ ወይ ሽልብ ጉልብ ክትብለላ ንባዕሉ እዚ ክድዓት እዩ። ስለዚ ኣብዚ እዋን እዚ ኣብ ደንበ ተቃውሞ እንካን ሃባን ከይበልካ ምስ ህዝብኻ፣ ምስ ደቂ ሃገርካ፣ እንካን ሃባን ኢልካ ምስ ካልኦት ለኸበጥበጥ ክትጅምር እንድሕር ኮንካ፣ ኣብ ርእሲ ላታሲ ተመላኣታ በሃል። ኣብ ርእሲ እቲ ኢሳያስ ኣምፂዎ ዘሎ ጸቕጢ እንደገና ኣብ ደንበ ተቃውሞ ኮንካ፣ ሽኩሽኳ ንኽኣቱ ሰብ፣ ናብ ዘየድሊ ኣንጎሎ ንኽኸይድን ክስንብድን ዝግበር ዘሎ እዩ። እንተ ደኣ ብግርህና ኮይኑ፣ እንተ ብጉርሑ ኮይኑ ግን ንብዙሕ ዓመታት እንዲና ክንጠማመት ጸኒሕና። ኩሉ ግዜ ኣሎ ጠባይ ናይ ድኹም ሓይሊ፣ ኣረ ድኹም ሓይሊ ኣብ ሃገሩ ተኻቲዑ ኹን ተማጒቱ ኹን ክዕወት ዘይክእል እንተ ደኣ ኮይኑ፣ ተስፋ ምስ ቆረጸ ትኽ ኢሉ ምስ ወዲ ወጻኢ ሓገዝ እዩ ዝደሊ። ኣመል ኮይና እያ ኣብ ኤርትራ። ካብ ማሕበር ኣንድነት ጀሚርኩም ኢሰያስ እንደገና ኣብዚ ደንበ ተቃውሞ እንካን ሃባን ምስ ደቂ ሃገር ዕረ፣ እንካን ሃባን ምስ ወዲ ወጻኢ ግን ሓላል። እዚ ደኺምናሉ ኢና። ስለዚ እዚኣቶም ሕጂ ዝዛረቡ ዘለዉ እንካን ሃባን ምስ ወዲ ደንበ ተቃውሞ ጠርኒፍካ ንሕብረተሰብካ እንካን ሃባን ክትብል ዘይከኣልካ ዕረን ጥዒሙካ ጥር ኢልካ ከድካ ምስ ወዲ ወጻኢ እንካን ሃባን ንበል ክትብሎ ከለኻ ነቲ ህዝቢ ካብቲ ማሕበር ኣንድነት ዝገበሮን ካብቲ ኢሳያስ ዝገበሮ ዝፍለ ኣይኮነን። ክዝበጥ ኣለዎ። ክዝበጥ ኣለዎ። ብዛዕባ እዚ ጉዳይ ክዛረብ እንተኾይኑ ሓደ ኤርትራዊ መጀመርያ ኤርትራውያን ኣብዚ ኩነታት ወዲቕናዮ ዘለና ዝለዓለ እንካን ሃባን ክንብል ኣለና። ዓድና ዓዲ ሕግን ዓዲ ስርዓትን ክትኮነልና ብመጀመርያ ነጥቢ ክንገብሮ እዩ። ዓዲ ሕግን ዓዲ ስርዓትን ምስ ኮነት ጥራሕ እዩ ከምዚ ዝኣመሰለ ርእስቲ ተሲእካ ምሁራትካ ኮነ ሃብታማትካ፣ ሕራይ ሓርበኛት ሃገር ብደረጃ እዚኦም ዝዝረብ እዩ ናይ ሃገር ጉዳይ ስለ ዝኾነ። ባጋ እዚ ሎም መዓልቲ ክንዛረቦ ዝወዓልና ሕጂ እውን ከይንፈርሖ። ኣሕዋት፣ ኮንፈደሬሽን እንታይ እዩ ትርጉሙ? ይምሃር፣ መንእሰይ ይምሃር። ሎም መዓልቲ ብብዙሕ ኣንጎላት ክረኣይ ትንክፍ ትንክፍ ከነብሎ ውዒልና፣ ሰንጋል መፂኡ ብብዙሕ ኣንጎሎታት ኣርእዩ። እቲ ኮንፈደሬሽናት ተራእያ፣ ናይ ኣፍሪቃ ተራእዩ፣ ናይ ኢስት ኣፍሪቃ ተባህለ ናይ ደም ተራእዩ። እንታይ እሞ ክብለኩም እየ? እዚ ናይ ኤሮጳ ኣሎ፣ ናይ ርሑቕ ምስራቕ ዝበሃል ኣሎ። ኣብዚ እውን ኣሜሪካን ካናዳን ዝገብርኦ ነገር ኣሎ። እዚ ሕጂ ብመሰረቱ እዚ ህዝቢ ወይ ድማ እዚ መንእሰያት እቲ ኮንፈደሬሽን ማለት እንታይ ዓይነት ኮንፈደሬሽን? ናይ ዘርኢ፣ ናይ ዓሌት፣ ናይ ቋንቋ፣ ቋንቋኻ፣ ናይ ምራን ኣጣቢቕካ ኮንፈደሬሽን ዶ ወይስ ኣብ ጥቕሚ ዝተመርኮሰ እዩ? ኣብ ጥቕሚ ዝተመርኮሰ ምስ ዝኸውን ከ ብኸመይ ከመይ መሳልል ክሓልፍ ኣለዎ? በየናይ ኣገባብ መስርዕ ኣለዎ፣ ስካላታት ኣለዎ? ጥር ኢልካ ኣይትዛረቦን ኢኻ። ኣይትዛረቦን ኢኻ። መስርዕ ኣለዎ፣ ስካላታት ኣለዎ። ስለዚ እዚ ኮንፈደሬሽን ቋንቋና ሓደ እዩ ዶ፣ ሃይማኖትና ሓደ እዩ ዶ? ደይቡ ዓዲ ከምዚ እንዳበለና እንዳልካ ብሓደ ቋንቋ፣ ብኻልእ ቋንቋ ከዓ ከምኡ ኣለኻ። ልክዕ ይዝከረኒ እቲ ኣብ ኣቦታትና ብፃዕዳ ስካሕኪሖም ስለ ዝነበሩ ኣብ ከምዚ ዕሽግሽግ ምስ ኣበልዎም፣ ቧዕ የሕዋትና እንዲዮም እዚኦም ከማና ጸለምቲ፣ ምስ ኣሕዋትና ሓድነት ክንከይድ ኢና ኢሎም ዝተገርህዎ ኣብ መወዳእትኡ ዋጋ ዝኸፈልዋ፣ ሕጂ ኸዓ ቋንቋና ዶ መቓልስትና ዶ ጎረቤትና ዶ ብዝብል ድኹም ዝኾነ ዘረባ ደይለቱ ኣየውፍር ኣየእቱ፣ ብኸምዚ ከይድ ዝኽእል የለን። ቀዳይ ቀዳይ ኮንፌደሬሽን ክትገብር እተን መራሕቲ ናይተን ክልተ መንግስታት ነቲ ህዝበን ምስቲ ህዝበን ኮንፌደሬት ግበራ ብሕጊ ብቅዋማት ዲሞክራሲ ዝኾነ ትካላት ዲሞክራሲያዊ ዝኾነ ኢንስቲቱሽናላይዝ ዝኾነ ዓዲ ቅዋም ዓዲ ስርዓት ይግበራ። እንተ ደኣ ምዕቡላት ኮይነን ምዕብልና ዝፈልጣ እዚአን ክልተ ደናቁር እዚአን ንባዕለን ኣብ ውሽጢ ሕብረተሰበን ዘሎ ጸገምን መከራን ክፈትሓ ዘይከኣላ እክብ ኢልካ ናይ ጉጅለታት መጺኻ ንቨሪ ኮምፕሊኬትድ ዝኾነ ዓብዪ ጸገም ዘለዎ ክልቲአን ኣብ ውሽጠን ናይ ገዛእ ርእሰን ጸገም ዘለወን ሃገራት ኣብ ከምዚ ክትዕ ከተእትዎ ምፍታን ኣሎ እንዶ ምሁር ደንቆሮ ዝበሃል ኣሎ። ABCD ፈልጣ ግን ተሓንኮሉ ደንቆሮ እዩ። ካብታ ABCD ንላዕሊ ኣዛዊሩ ወይ ድማ ሃሰሰ ለባም ዝበሃል ኣሎ። ሃሰሰ ለባም ዝበሃል ኣሎ። ናይ ዋይዝ ፒፕል ኣጽኒዖም ወይ ሪሰርች ገይሮም ዝገብርዎ እዩ እቲ ቀንዲ። ብዛዕባ ምሁራት ግን ኣይትገረሙ ኢኹም። እዛ ሃገር እዚኣ ክቃለሱላ እንተኮይኖም ሃገራውያን ምሁራት ጥራሕ። ሃገራዊ ምሁር ተዘይኮይኑ ናይ ምጥላዕ ባህርያት ክሽየጥ ክልወጥ ሕራይ ይዕደግ። ሎቢስት ኮነልካ ገንዘቡ ጥራሕ እዩ ዝግድስ። መወዳእታ ግን ምልስ ኢለ ንደንበ ተቃውሞ ሕጂ እውን እንተኾነ ክቡራት ኣሕዋት ብምሉኣትኩም ንሕና ብዘይካ ሰፊሕ ሃገራዊ ዴሞክራሲያዊ ግንባር ኣብ ውሽጢ ዩኒቲ ዳይቨርሲቲ ጌርና ቋንቋ ዓለም እንድሕር ዘይተዛሪብና እዚ ዝግበር ዘሎ ዋላ በቲ ዓድና ዘሎ ዋላ ኢትዮጵያ ዘሎ ዋላ እዚኣቶም ትርእይዎም ዘለኹም መደናገርቲ ተሰሪዖም ተወዲቦም እዮም ዝገጥሙና ዘለዉ። ኣብቲ ጣላዕካ ዝኸዱ ዘለዉ። ስለዚ ነዚ ገዛ እንታይ ይብል ብዝያዳ የሕዋትና ከም በዓል ሸንጋል ኮንቲኒየስሊ ትርጉም ኮንፌደሬሽን እንታይ እዩ? ኣበይ እቲ ቁንዕነቱ? ኣበይ ከፈሺሉ? ጭርሖ ጥራሕ ድዩ? እንታይ እንታይ ኣንጎሎ የድሊ? እንታይ እንታይ ሰበብ ነይሩ ትማሊ? ብፅቡቅ ገይሮም ዝፈልጡ ኮንቲኒየስሊ ኣብዚ ገዛ እዚ ምሁራት ኣሕዋት ተለኹም ኣብዚ ገዛ እዚ ብዛዕባ እዚ ኣፍልጦ ተለኩም መመዓልትኩም ሒዝኩም ነዚ ህዝቢ ንሕና ምዕቡል ኮንፌደሬሽን ንጸልእ ኣይኮናን። ከምቲ ናይ ኤሮጳ እንተ ደኣ ኮይኑ ኣብ ትሕቲ ኢንተርናሽናል ሕጊ ሕራይ ኣብ ውሽጢ ዩኒቲ ዳይቨርሲቲ ዝኣምና ብመብፅዓ ጥራሕ ዘይኮነሲ ምትንኻፍ ሓደገኛ ምዃኑ ዝፈልጣ ኮሞን ቫልዩ ዘለወን ኮሞን ቫልዩ ኣለወን። ብዛዕባ ሂማን ራይት ኣይትበሉ፣ ብዛዕባ ቻርተር ኦፍ ራይት እዚ ኩለንተን ሃገራት ኮሞን ቫልዩ እዩ ዘለወን። ብዙሓት ኮሞን ቫልዩ ዘግብረን ንሱ ባይታ ገይረን እየን ብድሕሪኡ ናብ ካልእ ገፀን ከይደን። እዚ ሕና ኮሞን ቫልዩ ዘይብልና ኣብ ምንታይ ወዲ ሰብ ኣብ ምንታይ ሽግርን መከራን ኣቱ ኣሎ? ሰብ ከም ሰብ ኣብ እንስሳ ተጠውየሉ ክልቲኡ ሃገራት እዚ ዓይነት ክትዛረብ ንምድንጋር ጥራሕ እዩ። ስለዚ የሕዋትና ኣብዚኣ ዘለኹም ብዝበለፀ ከዓ ብዛዕባ እዚ ስፔሻሊቲ ዘለኩም ብክብረት ንዕድመኩም ኣለና ኣብዚ ገዛ እዚ። ኣይንፈልጥን ኣይንዛረብን ማለት ኣይኮነን፣ ግን ከዓ ብሚክሮ ስለ ትፈልጥዎ ስኻትኩም ብርቀት ኣፀቢቅኩም ምስ ሌጋሊቲ ናቱ ስለ ትፈልጥዎ ክትገልፁ ከለኹም ብዝደመቐን ብዝመዓረን ንኸይድ እብለኩም። ሓድነት ግን ኣገዳሲ እዩ። ሓንቲ ነገር ግን ክነግረኩም እዩ፣ ኣብዚኣ ተለኹም እቶም ማሕበር ኣንድነት እዛ ዘረባ እዚኣ ምስ ኣውፃኹም ካብ ኩሉ ኩርናዕ ሕብረተሰብ ኤርትራ እንታይ ዓይነት ነድሪ መፅእ ከም ዘሎ ርኢኹም ዶ? ትሪእዎ ዘለኹም? ኣረ ትሪእዎ ዘለኹም? እቶም ሃተፍተፍ ትብሉ ዘለኹም ብዓርከይ ዓርክኻ ብጎደበይ ጎደበኻ ወይ ከዓ ብንፋለጥ ኢና ኢልኩም ተኣኪብኩም ትኸዱ ዘለኹም እምበር ንህዝቢ ኤርትራ ከም ዘይትውክልዎ ጥራሕ ፍለጡ። ክብረትኩም ሓሲሩ ኣብ ዘይ መውደቂኹም ክትወድቁ ከም ምዃንኩም ኣይጠጠርን። ትሪእዎ ኣለኹም ኤርትራዊ ብምሉኡ ዋላ ፖለቲካዊ ፍልልይ እንተለዎ ክትጠፍኡ ኣለኩም ይብለኩም ኣሎ። ክትጠፍኡ ኣለኩም ይብለኩም ኣሎ። እዚኣ ከዓ ሞር ከምዚኣ ትገብሩ ሞር ሓድነትና ክትብርትዕ ከም ምዃኑ ኢና ንፈልጥ ንሕና። እዞም ሞር ከምዚኣ ጌርኩም ትትንክፉና፣ እዞም ሞር ሕብረተሰብ ኤርትራ ናብ ሓድነት ገጹ ጠፋእኩ እንዳለ ኣብ ሓድነት ገጹ ከምታ ናይ ቀደሙ ጠፋእኩ እንዳለ ኣብ ሓድነት ዝመጸሉ ናብ ሓድነት ከምጻና ደኣ እምበር ሞራልና ከም ዘይሰብረና ከዓ ክነግረኩም ንፈቱ። ሓራይ ዶ? ጽቡቕ ገይረ ክምህረኩም። እዞም ሞር ተቐያሕ ትትንክፉ ዶሞር ናህሪ ናይ ህዝቢ ኤርትራ ክመጽእ ከም ምዃኑ ጥራሕ እዩ ዝፈልጥ። Thank you very much። ናባኻትኩም።